መንፈስካ ምርሓና፣ ብሓይልኻ ደግፈና። ክብርና ሓዲግካ ተዓረቐና፣ ካብ ምሕረትካ እምበር ከም በደልና ኣይትኺደና። ኣውደ ዓመትና ባርኸልና፣ ቀድሰልና። ብርሃነ መስቀልካ ብደሓነ ሰላም ከም ዘብጻሕኸና፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። ግብሪ መስቀል እንገብረሉ፣ ቃል መስቀል እንፈጽመሉ፣ ኣብ መስቀል ዝተኸፍለልና ዋጋ እነስተንትነሉ፣ መስቀልና ጸርና ደድሕሬኻ እንስዕበሉ ግበረልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸበባ ኣብ መከራ ንዘለዉ ድማ መስተርሆ ፍጠረሎም። ቅዱስ እግዚኣብሔር ኣምላኽና፣ ዝወለድናዮም ኩሎም ባሪካ ቀዲስካ ናትካ ገርካ ኣዕብየልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ንዓና ድማ ካብ ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ኣጸብቐልና። እዞም በዛ ዕለት እዚኣ ናይ ሎሚ 10 ዓመት ኣብ ባሕሪ ላምፓዱዛ ብኣማኢት ዝቑጸሩ ህዝብና ኣብ ባሕሪ ጠሊቖም ህይወቶም ዝሰኣኑ፣ ክሳብ ሕጂ እውን ሓመድ ኣዳም ዘይለበሱ ዘለዉ ዓበይቶም ንኣሽቶም ኣምላኽና ንነብሶም ተቐበል፣ ናይ ነብሲ ዕረፍቲ ሃቦም፣ ኣብ ሓዘን ስድራ ቤት ድማ ምጽንናዕ ካባኻ እዩ እሞ፣ እስኻ ኣጸናንዓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዒታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ወራን ሳርጎ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረሴን ጽሉዋን ሰማያት። እግዚኦ መሐረነ ክርስቶስ መርዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መርዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንገበረልና። ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢልናን ተመዓወናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን፣ ናባኻ እውን ስለ ዘቕረብካናን ተቐበልካናን፣ ስለ ዘዕብካናን ዘጽናዕካናን፣ ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓሽን ኣዘልና፣ ተመንን ቅርብትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ ትርከብ፣ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጠይ ትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ብስም ትእዛዝ ኣጽርየኒ፣ ካብ በረድ ክጽዕዶ ሕጸበኒ። እተን ዝቐጥቀጥካ እየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ንስኻ ናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት የስማዓልና ኣቦነ። ተጸለየ ጸሎት ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኣበይ ዶክተር ዳዊት መዛሙር ዶ ክትዕድሉልና? ኣባይ ከመይ ኣምሲኹም? እግዚኣብሔር ይመስገን። መዝሙር 130 ኣቦይ መርጌታ። 131 መምህር ሳራ፣ 132 ረዘነት፣ 133 ኣቦ ቀሺ፣ 134 ኣነ ከንብባ፣ 137 መምህር ሳራ፣ 138 ኣቦይ መርጌታ፣ ግዜ ዶ ክህበኩም ውሑዳት ስለ ዘለና። ሕራይ፣ ሕራይ እሺ። 141 ኣቦ ቀሺ፣ 142 ኤልሳቤጥ፣ 146 መምህር ሳራ፣ 147 ረዘነት፣ 148 ኣቦና መርጌታ። ቃለ ህይወት የስምዓልና። መዝሙር ዳዊት 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ኣብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን፣ ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን፣ ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ንጽንዓ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ፣ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት መምህር ሳራ። ሕራይ ዶክተር። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተንስኢ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። ካብ ድቃስ ትህኪት ተንሲእኺ ናብ መድህንኪ ብንስሓ፣ ኦ ኣምላኽ መሃረንን ኣድህነንን እናበልኪ ተማህፀኒ። ስብሃት ለኣብ ለወልድ ወመንፈስ ቅዱስ ኣሜን። መዋእል ሰብ ዘይውዳእ ረዘነት። እሺ፣ ከመይ ኣምሲኹም? እግዚኣብሔር ይመስገን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ ኣንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ነቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይዘኒ ወዘልፈኒ ወለዓለም ዓለም። ኣሜን። ቃለ ህይወት የስምዓልና። ኣሜን። ንጽህቲ ድንግል ኤልሳቤጥ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ፣ ነቦታትና ንስኻ፣ ኣቦታትና ንስኻ ብሩኽ ኢኻ። በረኸትካ እውን ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ከኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓለት እዚኣ ንዘለኣለም ተድሕነናን ተዕቅበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምምስጋንን ውዳሰን ግርማን ይግባእ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ውዳሴ ስሉስ ቅዱስ ኣቦና ናባኹም ኣብ ሕራይ፣ ቃለ ህይወት የስምዓልና ኤደተረ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣምላኽ፣ ኣብ የማን ኣቦ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ስብኻ ኣብጽሓዮም እሞ ምእንቲ ትቕድሰልካ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ዝኾንካ ጐይታ መሓረና። ኦ ካብ ሓጢኣት ዝኾንካ ጐይታ ርድኣና። ልማናና ከዓ ተቐበለልና። ክብሪ ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ጐይታ መሓረና፣ ጐይታ ባርኸና፣ ጐይታ ብቑዓት ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ከዓ ካሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ፣ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንጽህቲ ድንግል መምህር ሳራ። መምህር ሳራ ኣለኺ? ሚዩት ዘለኺ። ኣለኹ። ኦ ንጽህቲ፣ ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት ረዘነት። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክልና፣ መጺእኻ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ዕልልቶም፣ ንቤተ ክርስቲያን ጽንዓት፣ ንሓጥኣት ሕድገት፣ ብሓደ ብዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። መእተዊ ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። መንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ ቅዱስ ህይወት። Thank you ዶክተር። ከመይ ኣምሲኹም ኩልኹም? እግዚኣብሔር ይመስገን። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ እትምልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓጢኣትና ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣቦ ኣባና ሕደር፣ ንበደልና ይቕሬታ ምሕረትን ግበረልና። እቲ ብድሌትናን ብዘይ ድሌትናን ብዝገበርናዮ፣ እቲ ብፍላጥን ብዘይ ፍላጥን ዝሰራሕናዮ ስውር ግሁድን ዝኾነ ሓጢኣት ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ብዝሒ ሓጢኣት ኣይኹን። ብቑዓት ግበረና። ምስጋና ከምዚ ኢልና ክንጽሊ። ከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ ተጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእና እዩ። ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልና። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዘጽሎ ጸሎት። ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ብሰማይን ምድርን ብኽብረት ዝተገለልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሑቕን እቶም ኣነ ዝቐዳማዮም ሓጢኣተኛታት ትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ብርድኣና፣ ብህልውናኦም ክንዕቆብ ብቅዱሳን መላእኽቲ ሓልውና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይቀበሎ። ክብርን ምስጋናን ንኣምላኽ ይኹን። ኣሜን ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡ እውን ሃይማኖተ ኣበው ትከታተሉ ዘለኹም፣ ልዑለ ባህሪ ፈጣሪና ኣምላከ ቅዱሳን ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ኣገልግሎት እዚ ክንራኸብ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹልኹም እቶም ግዜኹም ስራሕኹምን ኣወሃሂድኩም ብኣንቃዕድዎን ብትብዓትን ትከታተልዎ ዘለኹም ከኣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ጉባኤና፣ ከም ፍቓድ እግዚኣብሔር፣ ብረድኤት እግዚኣብሔር ክልተ ምዕራፋት ብዛዕባ ሃይማኖተ ኣበው ኢና ኣንቢብና። ቀዳማይ ሻሙናይ ምዕራፍ ካብ 1 ክሳብ 5 ጥቕስታት ዘለዎ እዩ። ናይ ሃዋርያት ረድእን ወደ መዝሙርን ዝነበረ ኣጢፎስ ኤጲስቆጶስ ዝጸሓፎ ብዛዕባ ልደት ጎይታናን መድሓኒናን የሱስ ክርስቶስ ዝምልከት እዩ ነይሩ። ምስ ብሉይን ምስ ሓዲስን ኪዳን እናጻጸርና ኸኣ ከምቲ ኣቦታት ሰኒዶሞ ዘለዉ ርኢና። ካልኣይ ምዕራፍ 9፣ እዚ እውን ናይ ሃዋርያት ረድእን ወደ መዝሙሩ ዝነበረ ኣርከላዎስ ዝተባህለ ኤጲስቆጶስ ዘወሃሃዶ እዩ። እዚ ታሽዓይ ምዕራፍ ብዛዕባ ትንሳኤ ጎይታናን መድሓኒናን የሱስ ክርስቶስ ጥራይ ዝዛረብ ማለት እዩ። ስለዚ እቶም ኖት ንሕዝ ዘለና ጽባሕ ንግሆ ተመሊሽና ብዛዕባ ልደት ጎይታ እንድሕር ዝያዳ መብርሂ ደሊና ኣየናይ ምዕራፍ እዩ ብዛዕባ ልደት ጎይታ ዝዛረብ፣ ኣበየናይ የናይ ምዕራፍ እዩ ብዛዕባ ትንሳኤ ጎይታ ዝዛረብ፣ ካብቶም ዝሓሊፍናዮም ዘለና፣ እቲ ናይ ሃዋርያት ትምህርቲ ርኢና፣ መክንዮ ርኢና፣ ጸሎተ ሃይማኖት ርኢና፣ ከምኡውን ናይ ቅዱስ ዮኔሬዎስ ርኢና። ስለዚ ኣብዞም ክልተ ምዕራፋት፣ ምዕራፍ 8 ብዛዕባ ልደት ጎይታ የሱስ ክርስቶስ፣ ምዕራፍ 9 ከዓ ብዛዕባ ትንሳኤ ጎይታ የሱስ ክርስቶስ ምስ ጥቕስታት መጽሓፍ ቅዱስ ኣሰንዮም ቅዱሳን ኣቦታትና ዝሰነድዎ ኢና ርኢና። ሎሚ ከም ፈቓድ እግዚኣብሔር ምዕራፍ 10 ኢና ክንርኢ። ኣጀሚሩ ብሰላም ዘጀመረ እግዚኣብሔር ብሰላም ከፈጽመና ቅዱስ ፍቓዱ ይኹነልና። ምዕራፍ 10 ከምዚ ትርእይዎ ዘለኹም፣ ናይ ኣርዮስፋጎስ ናይ ሃገር ኣትናስ ኤጲስቆጶስ ዝኾነ ዲዮናስዮስ 70 ሃዋርያት ሰዓቢ ሃዋርያት ናብቲ ረድኢ ጳውሎስ ዝነበረ ናብ ጢሞቴዎስ ኣብ ዝጸሓፎ መልእኽቱ ከም ዝበለ፣ ዘይምርመር ክብርን ምስጋናን ብህድኣት ነቕርብ። ክብሪ ንዝኽሪ ስሙ ይኹን። ሃይማኖተ ኣበው ምዕራፍ 10 ክፍሊ 1፣ ቁጽሪ 1፣ ናይ ኣርዮስፋጎስ ናይ ሃገር ኣትናስ ኤጲስቆጶስ ዝኾነ ዲዮናስዮስ ሰዓብ ሃዋርያት ናብቲ ረድኢ ጳውሎስ ዝነበረ ናብ ጢሞቴዎስ ኣብ ዝጸሓፎ መልእኽቱ ከምዚ በለ፣ ዘይምርመር ክብርን ምስጋናን ብህድኣት ነቕርብ። ክብሪ ንዝኽሪ ስሙ ይኹን። ጥቕሲ 2፣ ማቴዎስ ምዕራፍ 6 9 ክሳብ 10፣ ኣቦና ኣቤ መልኣከ ሰላም። 28 ቁጽሪ 9፣ ቁጽሪ 19፣ ዶክተር ጽጋብ። ዮሃንስ ወንጌል ምዕራፍ 5 ቁጽሪ 39፣ መምህር ሳራ። ኤፌሶን ምዕራፍ 5 ካብ 8 ክሳብ 14፣ ሓብትና ረዘነት። ካልኣይ ጢሞቴዎስ ምዕራፍ 3 15 ክሳብ 17፣ 15ን 14ን ብሓንሳብ ስለ ዘለዋ ካብ 14 ክትጅምራልና ኢኽን ኣዴና ኤልሳቤጥ። ቁጽሪ 2 እንታይ እዩ ዝብል? ናብ ላዕሊ ኣንቃዕሪርና ንለምን፣ ሽዑ ካብ መለኮታውያን መጻሕፍቲ ብርሃን ክንረክብ ብርሃን ክበርሃልና እዩ። ካብኣቶም ድማ በስማት ቅድስት ስላሴ ክንበርህ ኢና፣ እዚ እውን እምነትና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ወንጌል ማቴዎስ ምዕራፍ 6 ቁጽሪ 9ን ቁጽሪ 10ን፣ ንስኻትኩም ከምዚ ኢልኩም ደኣ ጸልዩ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ቃለ ህይወት፣ ቃለ ህይወት የስምዓልና። ሕራይ ዶክተር ጽጋብ፣ ወንጌል ማቴዎስ 29:19። 19ን 20ን ብሓንሳብ እየን ዘለዋ ዶክተር። ሕራይ፣ ዶክተር ኣይሰምዓንን ኣሎ። ኣነ ከንብባ እየ ከም ፈቓድ እግዚኣብሔር። ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም ኣለኹ። ሕራይ ሓብትና ረዘነት። ይቕሬታ፣ መምህር ሳራ፣ መምህር ሳራ። ሕራይ ኣቦይ መርጌታ፣ ማቴዎስ ወንጌል ምዕራፍ 5 ቁጽሪ 39። ኣነ ዮሃንስ፣ ግን ዮሃንስ፣ ይቕሬታ። ኦ፣ እዛ ዮሃንስ፣ ሶሪ። ዮሃንስ 39። ምዕራፍ 39 ቁጽሪ 5 ድዩ ወይ 5:39? 5:39። ሕራይ። 39። ኦኬ። 39። ንወዲ ርእዩ ብእኡ ንዝኣምን ዘበለ ናይ ዘለኣለም ህይወት ክረክብ፣ ኣነ እውን ከም ዳሕረይቲ መዓልቲ ከተንስኦ፣ እዚ ፍቓድ እዚ እዩ እሞ፣ ካብቲ ንሱ ዝህበኒ ዘበለ በታ ዳሕረይቲ መዓልቲ ከተንስኦ እምበር፣ ሓደ እኳ ዝጠፍእ፣ እዚ እውን ፍቓድ እቲ ዝለኣኸኒ እዩ። 5:39 ኣንቢብክን መምህር? እስኪ ቸክ ግበራ፣ ዮሃንስ 5:39። Oh, this is 6. Sorry. ኦኬ። 36። ኦኬ፣ 39። ኣብዚ ዝረኣየኒ ዘሎ 38 እዩ። ዘን 40 ድማ ብትሕቲኡ ዘሎ። ሕራይ፣ ደሓን ክሕግዘክን ክሳብ ትረኽብኣ። ዮሃንስ 5:39፣ ናይ ዘለኣለም ህይወት በተን ጽሑፋት ትረኽቡ እናመሰለኩምሲ ትምርምርወን ኣለኹም። ንሳተን ከኣ ብዛዕባይ እየን ዝምስክራ። ኦኬ። እወ። ሕራይ፣ ቃለ ህይወት የስምዓልና። ሓብትና ረዘነት። ኤፌሶን፣ ያ፣ ኤፌሶን ምዕራፍ 5 ካብ 8 እስካብ 14። ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም እሞ፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመሃርኩም ከም ደቂ ብርሃን ኮንኩም ተመላለሱ። ግንሕዎም ደኣ እምበር፣ ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ። እቲ ብኣታቶም ብሕቡእ ዝግበር ንምዝራቡ እኳ ነውሪ እዩ። ግናኸ እቲ ግሁድ ዘበለ ንሱ ብርሃን እዩ። እሞ ኩሉ ዝግናሕ ዘበለ በቲ ብርሃን ይገሃድ እዩ። ስለዚ ኸኣ፣ ኣታ ደቂስካ ዘሎኻ ንቓሕ እሞ ካብ ምዉታን ተንስእ፣ ክርስቶስ ከኣ ከብርሃልካ እዩ ይብል። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ኣዴና ኤልሳቤጥ። ካልኣይ ጢሞቴዎስ 3:15 ክሳብ 17። ኣዴና ኤልሳቤጥ፣ ሚት ኢኽን ዘለኽን፣ ትሰምዓኒ እንተሊኽን? ጢሞቴዎስ ዲኹም ኢልኩምኒ? እወ፣ ካልኣይ ጢሞቴዎስ ምዕራፍ 3 ካብ 15 ክሳብ 17። 14ን 15ን ኣለዋ፣ ካብ 14 ክተንብባ ኢኽኒ ማለት እዩ። ጢሞቴዎስ ደኣ ኣበይ ኣላ? ኣብ ምንታይ እያ ትርከብ? ደሓን ክሳብ ትረኽባ ክሕግዘክን እየ፣ ኣብቲ ትመጽእ ንባባት ክበክን እየ፣ ኣዴና። ረኺብክና? ይመስለኒ። ሕራይ። ጢሞቴዎስ 2:24። ወይ ኣይረኸብኩዋን ነበር። ሕራይ፣ ሕራይ፣ እሺ፣ እሺ፣ ደሓን። ካልኣይ ጢሞቴዎስ ምዕራፍ 3 ቁጽሪ 14 ክሳብ 17። ንስኻ ገና ካብ እንመን ከም ተማሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ ዝተማሃርካዮን ዝተረዳእካዮን ጽናዕ። እቲ ናይ ኣምላኽ ሰብ ብሰናይ ግብሪ ዘበለ ፈጺሙ ተዳልዩ፣ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ነዛ ሓንቲ ጥቕሲ፣ ማቴዎስ፣ ካልኣይ ማቴዎስ፣ ዮሃንስ፣ ኤፌሶን፣ ኣብ ሓሙሽተ ጥቕስታት ሓሙሽተ ምስክርነት ቃል ኣምላኽ ኣቐሚጡሉ ኣሎ ማለት እዩ። ስለዚ እንድሕር ተመሊስና ብኸመይ እየን ተዛሚደን ዘለዋ እንድሕር ርኢና፣ ኣቦና እቲ ጎይታ የሱስ ክርስቶስ ዝመሃረና ኣብ ሰማያት ትነብር ኣቦና ኢልና ክንጽልዮ ንዝመሃረና ናብ ላዕሊ ኣንቃዕሪርና ንለምን። ሽዑ ካብ መለኮታውያን መጻሕፍቲ ብርሃን ክበርሃልና እዩ። ካብ መለኮታውያን መጻሕፍቲ። ስለዚ እቶም መለኮታውያን መጻሕፍቲ፣ ንመን እዮም ከብርሁ ዝኽእሉ? ንኣይሁድ ክብሎም ከሎ ኣብታ 5:39፣ እተን ቅዱሳት መጻሕፍቲ ትምርምርወን ኣለኹም፣ ካብኣተን ህይወት ትረኽቡ መሲልኩም፣ ንሰን ግን ንሰን እውን ብዛዕባ እየን ዝምስክራ። ስለዚ ነቲ ቅዱስ ጽሑፋት ብፍቓድ ኣምላኽ ብመንፈስ ኣምላኽ እንተዘየንቢብናዮ እውን ቃል ኣምላኽ ስለ ዘንበብና ጥራይ እቲ ምስጢር ኣምላኽ ክንበጽሖ ከም ዘይንኽእል እዩ። ካብኣቶም ድማ በስማት ቅድስቲ ስላሴ ክንበርህ ኢና ኢሉ። እዚ እውን እምነትና እዩ። ስለዚ እታ ንዶክተር ጽጋብ ሂበዮም ዝነበርኩ 28:19-20 ከይዱ ብስም ኣቦን ወድን መንፈስ ቅዱስን እናጥመቕኩም ዝለኣኽኩኹም ኩሉ ክገብሩ እናመሃርኩም ደቀ መዛሙርተይ ግበርዎም፣ ኣነ ኸዓ ክሳብ መወዳእታ ዓለም ኩሉ መዓልቲ። ስለዚ እቲ በስማት ቅድስት ስላሴ ክበርሃልና እዩ ዝብሎ ብስም ኣብን ወልድን መንፈስ ቅዱስን እናበልኩም ኣጥምቑ ዝብል ጎይታ የሱስ ክርስቶስ ዝኣዘዞ መለኮታዊ ትእዛዝ እዩ ማለት። እዚ እውን እምነትና እዩ። ስለዚ ኣብ ኤፌሶን 5፣ ነቲ በስማት ቅድስት ስላሴ ክበርሃልና እዩ፣ ብርሃን ክበርሃልና እዩ ዝበሎ ፍረ ብርሃን፣ ግብሪ ብርሃን ኢሉ ፍረ ብርሃን፣ ግብሪ ብርሃን እንተጌርና ብርሃን ከም ዝበርሃልና፣ ነዚ ክበርሃልና ከዓ ክንበራበር ከም ዘለና፣ ኣታ ደቂስካ ዘለኻ ተንስእ፣ ክርስቶስ ከዓ ከብርሃልካ እዩ፣ ኢሉ ነቲ ኣብኡ ተጻሒፉ ዘሎ እቲ ብርሃን። እታ ናይ መወዳእታ፣ ካልኣይ ጢሞቴዎስ ደጊሙ ካብ እንመን ከም ተምሃርካ፣ ትፈልጥ ኢኻ ኢሉ እተን ቅዱሳት መጻሕፍቲ ንምድሓን፣ ካብ ቁልዕነትካ ጀሚርካ ብእምነት ኢየሱስ ክርስቶስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ ከም ተምሃርካዮን ተረዳእካዮን ጽናዕ ምስ በለ፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም እንትኸውን መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም። መንፈስ ኣምላኽ ዝነፈሶ ጽሑፋት እዩ። ስለዚ ነቲ ቅዱስ ጽሑፋት፣ መጽሓፍ ቅዱስ ንቅዱስ ጽሑፋት ከነንብብ ከለና ከም ፍቓድ ኣምላኽ፣ ብፍርሃት ኣምላኽ ምስጢሩን ጥበቡን ክገልጸልና፣ ንህይወት ክኾነና እንድሕር ኣንቢብናዮ፣ ከምዚ ዓይነት በረኸት ስለ ዘለዎ እዮም ኣቦታትና ሰሪዖምዎ። ስለዚ እቲ ጥቕስታት ንብሉእ ኣንቢብናዮ ምስቲ መልእኽቲ እንድሕር ዘየወሃሂድናዮ፣ መጀመርያ ነቲ ጥቕሲ፣ ነቲ ቃል ናይ ሃይማኖት ኣበው ምስ መጽሓፍ ቅዱስ፣ መጽሓፍ ቅዱስን ሃይማኖት ኣበውን ምስ ኣወሃሃድና ኸዓ ኣብ ህይወትና ኣምጺና ሎሚ ንዓና እዚ ቃል እንታይ ይጠቕመና? ሎሚ እዚ ቃል ምስ ህይወትና ብኸመይ ይኸይድ? እናተሓሓዝናዮ ንኸይድ ማለት እዩ። ሕራይ ኣብ ቁጽሪ 3 በጺሕና ኣለና። ቁጽሪ 3፣ ዘፍጥረት ምዕራፍ 2 ቁጽሪ 1፣ ኣዴና ኤልሳቤጥ። ዘፍጥረት ዘፍጥረት ምዕራፍ 2 ቁጽሪ 1፣ መዝሙር ዳዊት 33 ካብ 5 ክሳብ 6 ሓብትና ህይወት። መዝሙር ዳዊት ምዕራፍ 33 ካብ 5 ክሳብ 6። ዕብራውያን 11 ካብ 1 ክሳብ 3 ኣቦና ኣቦይ መልኣከ ሰላም። ሕራይ፣ ጥቕሲ 3 እንታይ እዩ ዝብል? ንስሉስ ቅዱስ ከኣ ንኹሎም ብርሃናውያን ኩሉ ፍጥረት ካብኦም ስለ ዝኾነ ነመስግኖም። ኣባና እውን ካብ መጻሕፍቲ መለኮት ኣምሳሎም ፍልጠት ኣሕዲሮምልና እዮም። ከመይ ንሳቶም ንኹሉ ፍጥረት ኣብ ሰማይን ኣብ ምድርን ካብ ዘይምህላው ናብ ምህላዌ ኣካል ዘምጽኡ እዮም። ስለ ቃላቱ እግዚኣብሔር ተመስገነ ይኹን። ኣዴና፣ ኤልሳቤጥ። እሺ፣ ዘፍጥረት ክንደይ ኢኹም ዝበልኩምኒ? ምዕራፍ 2 ቁጽሪ 1። ምዕራፍ 2 ቁጽሪ 1 ሓራይ። ከምዚ ኢሉ ኸዓ ፍጥረት ሰማያትን ምድርን ናይቲ ኩሉ ኣብኦም ዘሎን ተፈጸመ። ኣምላኽ ከዓ ነቲ ዝገብሮ ዝነበረ ግብሩ ፈጺሙ ብሸውዓይቲ መዓልቲ ካብቲ ዝገብሮ ዝነበረ ኩሉ ግብሩ ኣዕረፈ። ኣምላኽ ከዓ፣ ኣኺላ? እወ፣ እወ፣ ቃለ ህይወት፣ ቃለ ህይወት የስማዓልና። እዋይ፣ ክደቅ ዝጽሑፉ ደቂቁ እንድዩ። እወ፣ ኣብ ሞባይል ወይ ናብ ላፕቶፕ እንተኮይኑ ከም ድላይክን ከተፍርዮ ትኽእላ ኢኽን ኣዴና። ኣብ መጽሓፍ ኣንብቦ ዘለኹ ኢዶ ኣለኽዎ። መጽሓፍ ስጽቡቅ ሕራይ። ከምኡ ሰማይን ምድርን ኩሉ ሰራዊቶም ብኡ ተፈጸመ ኢሉ። ሕራይ ሃብትና ህይወት። እሺ፣ ዳዊት ምዕራፍ 33፣ 5ን 6ን። ጽድቅን ፍርድን ይፈቱ፣ ምድሪ ብሳህሊ እግዚኣብሔር መሊኣ እያ። ሰማያት ብቓል እግዚኣብሔር ብዘሎ ሰራዊቶም እውን ብስተንፋስ ኣፍ ተገብሩ። ቃለ ህይወት፣ ቃለ ህይወት የስማዓልና። ኣቦና ብመልኣከ ሰላም። ዕብራውያን 11 ካብ ቁጽሪ 1 ክሳብ 3። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ብኣኣ እዩ ነቶም ዓበይቲ እተመስከረሎም። ዓለም ብቓል ኣምላክ ከም እተፈጥረት፣ ከምኡውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣሎና። ቃለ ህይወት፣ ቃለ ህይወት የስማዓልና። ስለዚ ነዘን ጥቕስታት ምዘን ኣብ ላዕሊ ርኢና ዘለና፣ ኣየነይቲ ጥቕሲ እያ? ንስሉስ ቅዱስ ከዓ ንኩሎም ብርሃናውያን ኩሉ ፍልጠት ካብኦም ስለ ዝኾነ ነመስግኖም። ኣባና እውን ካብ መጻሕፍቲ መለኮት ኣምሳሎም ፍልጠት ኣሕዲሮምልና እዮም። ከመይ ንሳቶም ንኩሉ ፍጥረት ኣብ ሰማይን ኣብ ምድርን ካብ ዘይምህላው ናብ ህላዌ ኣካል ዘምጽኡ እዮም ኢሉ። ስለዚ እታ ዘፍጥረት 2 ካብ 1 ዝጀመረት ሰማይን ምድርን ኣብኣቶም ዝነብሩ ኩሎም ኢላ ክሳብ ኣብ ዕብራውያን ከዓ፣ ኣብ መወዳእታ እቲ ዘሎን ኩሉ ብኡ ከም ዝተፈጥረ ክኣምን ይግብኦ ኢሉ ኣተሓሒዝዎ። ሕራይ፣ ኣብ ጥቕሲ 4 በጺሕና ኣለና። ጥቕሲ 4፣ ኣብተና ትርሓስ መዝሙር ዳዊት 103 ካብ 8 ክሳብ 15፣ መምህር ሳራ ሮሜ 2 ካብ 4 ክሳብ 6። ቁጽሪ 4፣ ንሳቶም ገዛእቶምን ህይወቶምን ነቶም ካብኦም ዝርሕቁ ድማ ንኩሉ ፍጥረት ይቕረ በሃልቲ ስለ ዝኾኑ ዝሓርዩን ዝቕበሉን እዮም። ሕራይ ትርሓስ ሓብትና። እሺ፣ ከመይ ኣምሲኹም? እግዚኣብሔር ይመስገን። ደሓን ዶ ኣምሲኹም? እግዚኣብሔር ይመስገን። ክብሪ ኣምላኽ ይኹን። ሕራይ፣ በስመ አብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። መዝሙር ዳዊት 103 ካብ 8 እስካብ 15። ጊልያድ ናተይ እዩ፣ ምናሴ እውን ናተይ እዩ። ኤፍሬም መጸግዒ ርእሰይ፣ ይሁዳ ዘንጊ ግዝኣተይ እዩ። እስኪ ርእያ ሞዓብ ትርሓስ ሓብተይ፣ ምዕራፍ 103 ኣለኺ? ኦ፣ ይቕሬታ፣ ይቕሬታ፣ ተጋግየ። እሺ፣ ሕራይ፣ ቀይረ። ተገሚ፣ ተገሚ። እሺ። እሺ፣ ይቕሬታ ኣቦና። እግዚኣብሔር ርህሩህ እዩ፣ መሓርን ንኹራ ደንጓይ፣ ብሳህሊ ድማ ሙሉእ እዩ። ኩሉ ግዜ ኣይገንሕን፣ ንዘለኣለም ከዓ ኣይቅየምን እዩ። ከም መጠን ሓጢኣትና ኣይገበረናን፣ ከም መጠን ኣበሳና ድማ ኣይፈረደናን እዩ፣ ኣይፈርደናን እዩ። ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ካባና ኣርሕቖ። ከምቲ ወላዲ ንውሉዱ ዝርህርሃሎም፣ ከምኡ እግዚኣብሔር ንዝፈርህዎ ይርህርሃሎም እዩ። ፍጥረትና ይፈልጥ እዩ እሞ፣ ሓመድ ምዃንና ይዝክር እዩ። ሰብሲ መዓልትታቱ ከም ሳዕሪ እዩ፣ ከም ዕምባባ መሮር ድማ ይዕምብብ። ኣሜን። ክብሪ ንኣምላኽ። ኣሜን። ቃለ ህይወት፣ ቃለ ህይወት የስምዓልና። ሕራይ መምህር ሳራ። ኣዴና መምህር ሳራ ኣሚትኽን ዘለኽን? እወ፣ ሕራይ ኣቦይ መርጌታ። ሮሜ ምዕራፍ 2 ካብ ቁፅሪ 4 ክሳብ 10። ወይ ከዓ ህያውነት ኣምላኽ ናብ ንስኻ ቁፅሪ 4 ክሳብ 6። ሕራይ። ወይ ከዓ ህያውነት ኣምላኽ ናብ ንስሓ ከም ዘስሕበካ ሰኣን ምፍላጥካ ሃብቲ ህያውነቱን ፀዋር ምዃኑን ዓቕሎም ዶ ትንዕቕ ኣለኻ? ግናኸ ብትርኻን ብዘይ ምንሳሕ ልብኻን ነቲ ብመዓልቲ ቁጥዓን ምግላፅ ቅኑዕ ፍርዲ ኣምላኽ ዝወርድ ቁጥዓ ኣብ ርእስኻ ትእክብ ኣለኻ። ንሱ ንነፍሲ ወከፍ ከከም ግብሩ ክፈድዮ እዩ። ቃለ ህይወት፣ ቃለ ህይወት የስምዓልና። ኣሜን። ስለዚ እታ ሓብትና ትርሓስ ዘንበበትልና መዝሙር ዳዊት 103 ቁፅሪ 8 እንታይ ኢላ ትጅምር? እሱ ርሕሩሕን መሓርን እዩ። ቁፅሪ 4 ምስ ምንታይ ኢና ነተሓዛ? ነቶም ካብኦም ዝርሕቁ ድማ ንኣጋእዝቲ ስላሴ ዓለም ማለት እዩ። ነቶም ካብኦም ዝርሕቁ ድማ ንኩሉ ፍጥረት ይቕረ በሃልቲ ስለ ዝኾኑ ዝሓልዩን ዝቕበሉን እዮም ምስ በለ፣ ነቶም ካብኦም ዝርሕቁ ድማ ንኩሉ ፍጥረት ይቕረ በሃልቲ ስለ ዝኾኑ ዝሓርዩን ዝቕበሉን እዮም ምስ በለ፣ ስለዚ ብኸመይ ምስ ተመለስና እዩ ዝቕበለና ንዝብል ከዓ እታ ናይ ሮሜ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ ሃብቲ ሕያውነቱን ፀዋር ምዃኑን ዓቕሉን ዶ ትንዕቕ ኣለኻ? እግዚኣብሔር መሓሪ እዩ፣ ርሕሩሕ እዩ። ነቲ ዝተዋህበና ናይ ንስሓ ግዜ ብሸለልትነት ብንዕቐት የርክበሉ እንዳበልና እንድሕሪ ሕሊፍናዮ ግን ነቶም ካብኦም ዝርሕቁ ድማ ንኩሉ ፍጥረት ይቕረ በሃልቲ ስለ ዝኾኑ ዝሓርዩን ዝቕበሉ እዮም። ነዚኦም ኣወሃሂዶም ነቲ ናይ ንስሓ ግዜና ብግቡእ ተተጠቒምናሉ ብንስሓ ናብ እግዚኣብሔር ተተመሊስና የእዳው እግዚኣብሔር፣ የእዳው ጎይታ የሱስ ክርስቶስ፣ የእዳው ኣጋእዝቲ ዓለም ኩሉ ሻብ ንምሕረት ዝርጉሓት ምዃነን ይገልጽ እዩ። ሕራይ ቁፅሪ 5፣ መዝሙር ዳዊት 25 ካብ 8 ክሳብ 12 ሓብትና ረዘነት። ቁፅሪ 5፣ ሰብ ካብ ኣርኣያ ንጽህና ክፍለ ከሎ ድማ ነቲ ዝበለየ ይሕድሱ፣ ንድኹማት ጽንዓቶም፣ ንጽኑዓት ሓይሊ፣ ነቶም ናብኦም ዝቐርቡ ድማ መራሕቲ እዮም። ሕራይ ረዘነት ሓብትና። ኣቦና ካብ 8 12 ካብ ዲኻ? 12። እወ፣ እወ። እግዚኣብሔር ሰናይን ቅኑዕን እዩ፣ ስለዚ ንሓጥኣን መገዱ ክምህሮም እዩ። ንትሑታን ብፍርዲ ክመርሖም፣ ንትሑታን መገዲ ከስተምህሮም እዩ። ነቶም ኪዳኑን ምስክራቱን ዝሕልዉስ መገድታት እግዚኣብሔር ኩላተን ሳህልን ሓቅን እየን። ኦ እግዚኣብሔር፣ በደለይ ዓብዪ እዩ እሞ ስለ ስምካ ኢልካ ይቕረ በለለይ። ንእግዚኣብሔር ዝፈርህ ሰብ መን እዩ? ንእኡ እታ ዝሓረያ መንገዲ ክምህሮ እዩ። ኣሜን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ሰብ ካብ ኣርኣያ ንጽህና ክፍለ ከሎ ድማ ኢሉ ነቲ ዝበለየ ይሕድሱ። ኣብ ቁፅሪ 4 ነቶም ካብኦም ዝርሕቁ ርሕሩሓት ስለ ዝኾኑ ይቕበሉ፣ ይርሕርሑ ምስ በለ ብኸመይ እዮም እቶም ርሒቖም ዝነበሩ ዝምለሱ? በቲ መገዲ ንስሓ ክገልጽ ከሎ ኣብዚ ኸዓ እንታይ ኢሉ ዘሎ? እግዚኣብሔር ሰናይን ቅኑዕን እዩ፣ ስለዚ ንሓጥኣን መገዲ ክምህሮም እዩ። ሰብ ካብ ኣርኣያ ንጽህና ክፍለ ከሎ ድማ ነቲ ዝበለየ ይሕድሱ፣ ንድኹማት ጽንዓቶም፣ ንጽኑዓት ሓይሊ፣ ነቶም ናብኦም ዝቐርቡ ድማ መራሕቲ እዮም። ስለዚ ኣሰሮም ይጥለል ቅዱሳን ኣቦታትና ኣብዚ ብኸመይ እዩ ነዚ ቃል እዚ ዝትግበር ብቃል ኣምላኽ ክገልጹ ከለዉ ንትሑታት ብፍርዲ ክመርሖም፣ ንትሑታቱን መገዱ ከስተምህሮም እዩ። ነቶም ኪዳኑን ምስክራቱን ዝሕልውስ መገድታት እግዚኣብሔር ኩላተን ሳህልን ሓቅን እየን። እቲ ናይ እግዚኣብሔር ባህሪ፣ ናይ እግዚኣብሔር ምሕረት ምስ ገለጸ፣ ንሕና ብኸመይ ኢና ናብ እግዚኣብሔር ብመገዲ ንስሓ ክንምለስ ዘለና? ኣብ ቁጽሪ 11፣ "ወእግዚኣብሔር በደለይ ዓብዪ እሞ ስለ ስምካ ኢልካ ይቕረ በለለይ።" ትማሊ ዳዊት ኢልዎ፣ ሕጂ ግን ኣነ ንስኻትኩምን ክንብሎ ዘለና፣ "ወእግዚኣብሔር በደለይ ዓብዪ እሞ ስለ ስምካ ኢልካ ይቕረ በለለይ።" ሽዑ ብምንታይ እዩ ዛዚሙ? ንእግዚኣብሔር ዝፈርሖ ሰብ መን እዩ? ንዕኡ እታ ዝሓርያ መገዲ ክመርሖ እዩ። ስለዚ ክንጋገ ከለና ደገፍና፣ ክንጠፍእ ከለና ምምላስና ንሱ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ጥቕሲ 6 በፂሕና ኣለና። ኣዴና ኤልሳቤጥ መዝሙር ዳዊት ምዕራፍ 27 ቁፅሪ 1። መዝሙር ዳዊት ሕራይ ሓንሳብ። ሕራይ ደሓን ኣለኒ ግዜ ክበክኒ። ህይወት ሓብትና ወንጌል ዮሃንስ 1 ቁፅሪ 9። ሓብትና ትርሃስ ቀዳማይ መልእኽቲ ዮሃንስ ምዕራፍ 1 ቁፅሪ 5። ቁፅሪ 6 ዘብርሁ ብርሃናት ነቲ ፍጹም ዝኸውን ፍጹም ዝገብሩ ንባሕታዊ ዝወሃድዎ ንኹሎም ሕያዎት መላእኽቲ ሰየምቲ ነቶም ዝግብኦም ወሃብቲ ሕቡእ ጸጋ ንሳቶም እዮም። ስለ ቃላቱ እግዚኣብሔር ዝተመስገነ ይኹን። መዝሙር ዳዊት ክንደይ ኢኹም ኢልኩምኒ? 27 ጥቕሲ 1። 27 ጥቕሲ 1። ቀጽሉ። 27። እግዚኣብሔር ብርሃነይን ምድሓነይን እዩ። ብርሃነይን ምድሓነይን እዩ። ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ። ካብ መን እየ ዝስንብድ? ገበርቲ እከይ ክውሕጡኒ ሓደጋ ምስ ወደቑኒ ወደረኛታተይን እንታይ ደኣ ኣሎ እዚ? እወ፣ ወደረኛታተይን፣ እወ። ጸላእተይን ባዕላቶም ሰንከልከል በሉ እሞ ወደቑ። ለቃላቱ እግዚኣብሔር ዝተመስገነ ይኹን። ቃለ ህይወት ወደረኛታተይ እንታይ እያ? እንታይ ማለት እያ? ወደረኛታተይስ ተቃወምተይ ማለት እዩ። ተቃወምተይ፣ ተሓላለኽተይ ማለት እዩ። ሕራይ፣ ቀኒየለይ፣ ቀኒየለይ። ኣሜን። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ እዩ። ስለ ቃላቱ እግዚኣብሔር ተመስገነ ይኹን። ሓብትና ህይወት። ዮሃንስ ምዕራፍ 1 ቁፅሪ 9፣ እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣሜን። ቃለ ህይወት የስምዓልና። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ንክስቶ ዘይኮነስ ንነፍሲ ወከፍ እዩ። ቃለ ህይወት የስምዓልና። ሕራይ ትርሓስ ሓብትና። እሺ፣ ቀዳማይ ዮሃንስ ምዕራፍ 1 ቁፅሪ 5። እግዚኣብሔር ብርሃን ምዃኑን ኣብኡ ከዓ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንዓኻትኩም እውን እንነግራ ዘለና መልእኽቲ እዚኣ እያ። ቃለ ህይወት፣ ቃለ ህይወት የስምዓልና። ኣሜን። ሕራይ፣ ኣብ ቁፅሪ 7 በፂሕና ኣለና። ቁፅሪ 7 ኣቦና ብመልኣከ ሰላም ዘፍጥረት 1:31፣ መምህር ሳራ ዘፍጥረት 2:7፣ ሓብትና ረዘነት ቆላሲስ ምዕራፍ 1 ካብ 12 ክሳብ 19። ሕራይ፣ ቁፅሪ 7ን 8ን ብሓንሳብ እየን ዘለዋ። ምኽንያቱ ቁፅሪ 7 መወከሲ ኣይገበሩላን ኣለዉ፣ ምስ ኣተሓሒዞም ኣለዉ። ህይወት ህያዋን ንሳቶም እዮም፣ ንኹሉ ዝፈጠሩ፣ ንዓለም ህልዋን ንኹሉ ፍጥረት ዝሓዙ እዮም ካብ ምባል ቃልና ኣይንኸልእን። ህይወቶምን መበቆሎምን ካብ ዘይምንባር ናብ ምንባር ዘምጽእዎም በብመስርዖም ዝሰርዕዎም እዮም። ኩሉ ሰናያት እውን ዝፈጠሩ እዮም። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ኦሪት ዘፍጥረት ምዕራፍ 1 ቁፅሪ 31፣ ኣምላክ ከኣ ዝገበሮ ዘበለ ኩሉ ረኣየ፣ እንሆ ብዙሕ ጽቡቕ ኮነ፣ ምሸት ኮነ ብጊሓት እውን ኮነ፣ ሳድሰይቲ መዓልቲ። ቃለ ህይወት፣ ቃለ ህይወት የስምዓልና። ኣዴና መምህር ሳራ። ኦሪት ዘፍጥረት ምዕራፍ 2 ቁፅሪ 7፣ እግዚኣብሔር ኣምላክ ከኣ ንሰብ ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ፣ እሞ እቲ ሰብ ህያው ህያው ነፍሲ ኾነ። ኣሜን፣ ኣሜን። ስለ ቃላት እግዚኣብሔር ተመስገነ ይኹን። ህይወት ህያዋን ንሳቶም ኢሎም ስለ ዝጀመረ፣ እቲ ሰብ ከዓ ህያው ነፍሲ ኾነ ኢሉ። ቃለ ህይወት የስምዓልና። ሕራይ ሓብትና ረዘነት። እሺ፣ ቆሎሴስ ምዕራፍ 1 ካብ 12 ስጋዕ 19። ነቲ ናብ ግደ ርስቲ ቅዱሳን ኣብ ብርሃን ዘብቅዓና ኣቦ እናመስገንኩም፣ ንሱ ካብ ስልጣን ጸልማት ዘውፅኣና፣ ናብታ መንግስቲ ፍቁር ወዱ እውን ኣእተወና። ኣብኡ ምድሓና ማለት ሕድገት ሓጢኣትና ዘሎ፣ ንሱ መልክዕ እቲ ዘይረአ ኣምላኽ በኹሪ ኩሉ ፍጥረት እዩ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋኑ ኩሉ ወይስ ጎይትነት፣ ሕልቅነት ወይስ ስልጣናት ኩሉ ብእኡ ተፈጢሩ ኣሎ እሞ፣ ኩሉ ብእኡን ንእኡን እዩ እተፈጥረ። ኦኬ። ንሱ ከዓ ቅድሚ ኩሉ እዩ፣ ኩሉ እውን ብእኡ ቆይሙ ኣሎ። ንሱ ነቲ ስግኡን ደሙን ርእሱ እዩ፣ ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውንሲ ንሱ መጀመርታ እዩ፣ ካብ ምውታት በኹሪ እዩ። ይቕሬታ። ብዘለዎም መልኣት ኣብኡ ክሓድር ኣቦ ዝወረሶ ኣሎ እሞ። ቃለ ህይወት፣ ቃለ ህይወት የስምዓልና። ብዘሎ ምልኣት ኣብኡ ክሓድር ኣቦ ሰሚርዎ ኣሎ ኢሉ። ቃለ ህይወት የስምዓልና። ቁፅሪ 9 በፂሕና ኣለና። ኣብ ቁፅሪ 9፣ መዝሙር ዳዊት 82 ካብ 1 ክሳብ 6 ኣዴና ኤልሳቤጥ። መዝሙር ዳዊት 82 ካብ 1 ክሳብ 6፣ ሓብትና ህይወት መዝሙር ዳዊት 89 6። 82 ድዮም ድዮም? 82። 82 ኢለክን ኣዴና። ሓብትና ትርሓስ ወንጌል ዮሃንስ ምዕራፍ 10 ካብ 34 ክሳብ 35። ስለ ቃላቱ እግዚኣብሔር ዝተመስገነ ይኹን። ቁፅሪ 9፣ ነዚ ካብ መጻሕፍቲ መለኮት ተምሃርናዮ። ካልኣይ ከዓ ነቶም ብንባብ መለኮት ዘመስግኑ ምእመናን ከምቲ መጽሓፍ ንስኻትኩም ኣማልኽቲ ኢኹም፣ ኩልኹም እውን ደቂ እቲ ልዑል ኢኹም ዝበሎ ኣማልኽቲ ተሰምዮም ረኺብናዮም። እዚ ድማ ከም ግብሪ መለኮት ስላሴ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ኤልሳቤጥ ናባኽን። ኣብ መዝሙር 82 1። 82 ካብ 1 ክሳብ 6። እወ። ኣምላኽ ንኹሉ ዝገዝእ ኣምላኽ እዩ። ኣምላኽ ኣብቲ ሰማያዊ ጉባኤ ልዕል ኢሉ ይቕመጥ። ኣብ ጉባኤ ኣማልኽቲ ድማ ፍርዱ ይህብ። ክሳዕ መዓስ ኢኹም ቄናን ፍርዲ እትፈርዱ? ንገጽ ሓጥኣን ርኢኹም ከኣ እተድልዉ። ንድኻን ንዘኽታምን በይኑሎም፣ ንጭኑቕ መስኪንን ፍትሒ ኣውፅእሎም። ኣውፅእሎም። ንድኻን መስኪንን እናገፍዖም፣ ኣናግፍዎም። ካብ ኣእዳው ሓጥኣን ኣድሕንዎም። ዘይተስተውዕሉ ደናቁር ኢኹም፣ ኣብ ጸልማት ኢኹም እትነብሩ ዘለኹም። ፍትሒ እውን ካብ ዓለም ጠፍአት። ኣነስ ኣማልኽቲ ኢኹም፣ ኩልኻትኩም ውሉድ እቲ ልዑል ኢኹም። ኣብኣ መስለኒ። እወ፣ ጽቡቕ ኣለኽን፣ ጽቡቕ ኣለኽን። ቃለ ህይወት የስምዓልና። ሕራይ፣ ሓብትና ህይወት። ናተይ ከኣ ዳዊት ምዕራፍ 89 ቁጽሪ 6። ኣብ ጠፈር ንእግዚኣብሔር ዝመዓራርዮስ መን እዩ? ካብ ውሉድ ስልጡናትከ መን እዩ ንእግዚኣብሔር ዝመስሎ? እግዚኣብሔር ይመስገን። ቃለ ህይወት የስምዓልና። ሕራይ ሓብትና ትርሓስ። እሺ፣ ሕራይ፣ ዮሃንስ 10:34፣ 35። ኢየሱስ መለሰሎም፣ ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብሎ ዶ ኣይተጻሕፈን እዩ? ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብሎስ ጽሑፍ ክፈርስ ኣይከኣልን እዩ። ኣሜን። ቃለ ህይወት የስምዓልና። ጽሑፍ ክፈርስ ኣይከኣልን እዩ። ሕራይ፣ ቁጽሪ 10 ጥቕሲ ገበረላን ብሓንሳብ ገይርወን ኣሎ። ቁጽሪ 10ን 11ን ማለት እዩ። ዘለና ንባባት መዝሙር ዳዊት፣ ይቕሬታ፣ ዘፍጥረት 18 ካብ 1 ክሳብ 10 ሓውና ዮሴፍ፣ ማቴዎስ 28ን 19 ዝብል ኣላ፣ 20ን 19ን ብሓንሳብ እየን ዘለዋ። ኣቦና ኣቢ መልኣከ ሰላም። ዮሃንስ 14 ካብ 8 ክሳብ 14 ኣዴና መምህር ሳራ። ካልኣይ ቆሮንቶስ ምዕራፍ 13 ካብ 13 ክሳብ 14 ሓብትና ረዘነት። ሕራይ ከንብበን እየ 10ን 11ን። ምእንቲ እዚ ነገር መለኮት ዝዛረቡ ኩሎም ነዞም ሰለስተ ኣካላት የመስግኑ። እቲ ዘይምርመርን ዘይፈላለን ሓድነቶም እናመሃሩ ድማ ንዓቶም ንበይኖም የገልግሉ። ሓደ ሓይሊ እዮም እሞ ንሳቶም ልዕሊ ኩሎም ፍጡራትን ልዑላንን እዮም። ጥቕሲ 11፣ ምእንቲ እዚ ሓደ ይኾኑ፣ ናይ ስላሴ ገጻት በብመልክዖም ክፍለዩ ከለዉ ብተዋህዶ መለኮት ፍጹም ሓደ እዮም። ሓደ ክንሶም ከኣ ኣብ ወልድ መንፈስ ቅዱስ ተባሂሎም ብሰለስተ ኣካላት ክግለጹ ከለዉ ሰለስተ እዮም እሞ ኣመስግንዎም። ሕራይ። ዮሴፍ ሓውና ናባኻ። ሰላም፣ ከመይ ኣምሲኹም? እግዚኣብሔር ይመስገን፣ እንደምሲኹም። ዘፍጥረት 18 ካብ 1 ክሳብ 3። ንሱ ቁሩብ፣ ቁሩብ፣ ብድሕሪ ቁሩብ። መዓልቲ ጽቡቕ፣ ጽቡቕ። መጺኡ ኣሎ ሕጂ። ድምጺ ቁሩብ ትሕቲ ጸኒሑ፣ ጽቡቕ ኣሎ ሕጂ። ንሱ ብድሕሪ መዓልቲ ኣብ ኣፍ እቲ ድኳን ተቐሚጡ ከሎ ድማ እግዚኣብሔር ኣብ ድዋታት መምሬ ተገልጸሉ። ኣዒንቱ ኸኣ ቋሕ ኣበለ። እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረኣየ። ምስ ረኣዮም ድማ ኣብ ኣፍ ደገ እቲ ድንኳን ክቕበሎም ጎየየ፣ ናብ ምድሪ ኸኣ ሰገደ። በለ ድማ፣ "ጎይታይ፣ ኣብ ቅድሜኻ ሞገስ እንተ ደኣ ረኺበስ፣ በጃኻ ንባርያኻ ኣይትሕልፈኒ።" ክሳብ 3 እያ፣ ምሽ ኣቦና? ክሳብ 10፣ ክሳብ 10 እያ፣ ዮሴፍ ሓው። ክሳብ 10? እወ። እሺ፣ ሕራይ። ኣእጋርኩም ክትሕጸቡ ሒደት ማይ ኮታ ይምጽኣልኩም፣ ኣብ ትሕቲ እዛ ኦም ድማ ዕረፉ። ብባርያኹም ኣቢልኩም ካብ እትሓልፉስ ልብኹም ክትድግፉ፣ ቁራስ እንጌራ ከምጽአልኩም ድሕሪቲ ትሓልፉ በለ። ከምቲ ዝበልካዮ ከምኡ ግበር ድማ በልዎ። ኣብርሃም ቀልጢፉ ናብ ሳራ ናብ ድንኳን ኣትዩ፣ ቀልጢፍኪ ሰለስተ መስፈር ድኹም ሓርጭ ኣምጺእኺ ቀጫጩ ሰንክቲ በለ። ኣብርሃም ድማ ናብ ኣሕኡ ጎዩ፣ ልምሉም ጽቡቕ ብተይ ወሲዱ ነቲ ገዝኡ ሃቦ። ንሱ ኸኣ ከዳልዎ ተቐላጠፈ። ርግኦን ጻልጣን እቲ ዘዳለዎ ብተይ ገይሩ ድማ ኣቕረበሎም። ንሱ ድማ ኣብ ትሕቲ እታ ኦም ኣብ ጥቕኦም ደው ኢሉ ነበረ። ንሳቶም ከኣ በልዑ። ንሳቶም ድማ፣ "ሰበይትኻ ሳራኸ ኣበይ ኣላ?" በልዎ። ንሱ ኸኣ፣ "ኣብ ድንኳን እንሃ" በለ። ሽዑ ንኹሉ ንዓመታ ከምዚ ቅንያት እዚ ርግጽ ክምለሰካ እየ። ሰበይትኻ ሳራ ድማ እንሆ ሽዑ ወዲ ክህልዋ እዩ በለ። ሳራ ኸኣ ካብ ኣፍ እቲ ብድሕሪኡ ዘሎ ድንኳን ከላ እዚ ሰምዐት። ቃላት እግዚኣብሔር ዝተመስገነ ይኹን። ቃለ ህይወት ቃለ ህይወት የስምዓልና። ኣሜን፣ ኣሜን፣ ኣሜን። ሕራይ ኣቦና ኣቢ መልኣከ ሰላም። ኣይ ወንጌል ማቴዎስ ምዕራፍ 28 ቁጽሪ 19ን 20ን። ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ኣሜን ኣሜን። ቃለ ህይወት፣ ቃለ ህይወት የስምዓልና ኣቦና። ኣዴና መምህር ሳራ። ኣዴና መምህር ሳራ ሚት ኢኽን ዘለኽን? ሶሪ። ሕራይ ኣቦይ መርጌታ። ወንጌል ዮሃንስ ምዕራፍ 14 ካብ ቁጽሪ 7 ክሳብ 14። ንዓይ እንተትፈልጡንስ ነቦይ እውን ምፈለጥኩምዎ ነይርኩም። ካብ ሕጂ ትፈልጥዎን ርኢኹምዎን ኣለኹም። ፊልጶስ ከዓ ጎይታየ ነቦ ኣርእየና እሞ ይኣኽለና በሎ። የሱስ በሎ ፊልጶስ እዚ ክንድዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ? እቲ ንዓይ ዝረኣየ ነቦ ረኣዮ። ከመይ ኢልካ ኸ ነቦ ኣርእየና ትብል ኣለኻ? ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ኣይትኣምንን ኢኻ። እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮንኩን ዝዛረቦ ዘለኹ። ኣነ ኣብ ኣብ ምህላወ ኣቦውን ኣባይ ምህላው እመኑኒ። እንተዘይኮነስ ስለቲ ግብርታት እኳ እመኑኒ። ኣነ ናብ ኣቦይ ይኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ። ኣቦ ኣብ ወዲ ምእንቲ ክገብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እዩ። ብስመይ ገለ እንተለመንኩም ክግበረልኩም እዩ። ኣሜን። ቃለ ህይወት የስምዓልና ኣዴና መምህር ሳራ። ኣሜን። ሓብትና ረዘነት። እሺ። ካልኣይ ቆሮንጦስ ምዕራፍ 13 ቁጽሪ 13ን 14። ኩላቶም ቅዱሳን ሰላም ይብልኹም ኣለዉ። ጸጋ ጎይታና ኢየሱስ ክርስቶስ፣ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላቶም ይኹን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣይ ኣብ ቁጽሪ 12 ንሰግር ኣለና። ሓብትና ሙሉ መዝሙር ዳዊት 139 ቁጽሪ 6። ኣዴና ኤልሳቤጥ ማቴዎስ 11:27። ሓብትና ህይወት ቀዳማይ ቆሮንቶስ ምዕራፍ 2 ካብ 10 ክሳብ 16። ሓብትና ትርሓስ ቀዳማይ ዮሃንስ 1:5። ዓንተቦይ ኣንቢብክያ ነይርኪ፣ ሕጂ ኸኣ ንሳ በጺሓትክላ። ስለ ቃላቱ እግዚኣብሔር ዝተመስገነ ይኹን። ቁጽሪ 12 ኣብ ብርሃን እዩ። ካብ ኣብ ዝተወልደ ቃሉ ወልዲ ኸኣ ካብ ብርሃን ዝኾነ ብርሃን እዩ። ካብ ኣብ ዝወፀ መንፈስ ቅዱስ ከኣ ከምኡ ካብ ብርሃን ዝኾነ ብርሃን እዩ። ካብ ኣብ ዝኾነ ልደት ወልድን ስርጸት መንፈስ ቅዱስን እጹብ ድንቂ እዩ። መርሚርካ ዘይብጻሕ ልዕሊ ኩሉ ሕሊና ልዑል እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሙሉ ሓብትና ናባኺ እዩ። ውዒልኩም። እግዚኣብሔር ይመስገን። መዝሙር 139 ቁጽሪ 6። እዚ ፍልጠት እዚ ኣዝዩ ይገርመኒ፣ ልዑል እዩ፣ ከርክቦ ኣይክእልን። ቃለ ህይወት የስምዓልና። ቃለ ህይወት የስምዓልና። እዚ ፍልጠት እዚ ኣዝዩ ይገርመኒ፣ ልዑል እዩ፣ ከርክቦ ኣይክእልን። ኣብ መወዳእታ ክብል ከሎ እጹብ ድንቂ፣ መርሚርካ ዘይብጻሕ ልዕሊ ኩሉ ሕሊና ልዑል እዩ ኢሉ በቲ መወዳእታ ጀሚሩ ኣሎ። ሓራይ፣ ኣዴና ኤልሳቤጥ። ማቴዎስ 11 ቁጽሪ 27። ኣራይ፣ 11:27 እንዴ ጠፊኣትኒ። 11:27፣ 12:25። ካብ ኣቦይ ኩሉ ተዋሂቡኒ ኣሎ። ብዘይካ ኣቦ ንወልድ ዝፈልጦ ሓደ እኳ የልቦን። ነቦ ድማ ብዘይካ ወልድን እቲ ንሱ ክገልጸሉ ዝፈቱን እንተዘይኮይኑ ሓደ እኳ ዝፈልጦ የልቦን። ኣቱም ኩልኹም እትጽዕሩን ጾርኩም ጾር ዝኸበደኩምን፣ ጽቡቕ ኣላ፣ ጾር ጽቡቕ። ዝኸበደኩም ናባይ ንዑ፣ ኣነ ኸኣ ከዕርፈኩም እየ። ኣነ ለዋህ እየ፣ ልበይ እውን ትሑት እዩ እሞ ኣርዑተይ ጹሩ፣ ካባይ እውን ተመሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። ከመይ ኣርዑተይ ልዙብ፣ ጾረይ ከኣ ፍኩስ እዩ። ቃለ ህይወት የስማዓልና። ተወዲኣ ድያ ሓቀይ? እወ፣ እወ፣ ተወዲኣ። ጽቡቕ ኣላ። እወ። ኣራይ ህይወት ሓብትና። እናተይ እቲኣ እናተይ ከዓ ቀዳማይ ቆሮንጦስ ምዕራፍ 2 ካብ 10 ስጋዕ 16። እቲ መንፈስ ግን መዓሙቕ ኣምላኽ እኳ ከይተረፈ ንኹላ ይምርምር እዩ እሞ ንዓና ኣምላኽ ብመንፈሱ ገይሩ ገለጸልና። እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፍለጥ ከ እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግን እቲ ብኣምላኽ እተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ንሕና ከዓ መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዘይምሃረሉ ቃል ኣይኮናን እንዛረብ ዘለና። እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን። ብመንፈስ ዝምርምር ሰብ ዝኾነ ንዕኡ ዕሽነት እዩ እሞ ከየስተውዓሎ ኣይከኣሎን እዩ። ከስተውዕሎ ኣይከኣሎን እዩ። 15ን 16ን ብሓንሳብ ይገይርወን። ንእግዚኣብሔር ክምህሮ ኢሉ ሓሳብ ዝፈለጠ ኸ እንታዋይ እዩ? ንሕና ግን ሓሳብ ክርስቶስ ኣሎና። እምበኣርሲ እቲ መንፈሳዊ ንኹሉ ይምርምር፣ ንሱ ግን ብሓደ እኳ ኣይምርመርን እዩ። ኣሜን። ቃለ ህይወት የስማዓልና። ኣሜን። ቃለ ህይወት የስማዓልና። ኣራይ ሓብትና ትርሓስ። ራሸ ቀዳማይ ዮሃንስ ምዕራፍ 1 እወ። 5። እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኳ ጸልማት ከም ዘይብሉ እታ ካብኡ ዝሰማዕናያ ንኣኻትኩምን ንነግራ ዘለና መልእኽቲ እዚኣ እያ። ቃለ ህይወት፣ ቃለ ህይወት የስማዓልና። ጥቕሲ 13ን 14ን ብሓንሳብ እየን ዘለዋ። ኢሳያስ ምዕራፍ 6 ካብ 1 ክሳብ 14 ሓውና ዮሴፍ። ህዝቅኤል 1 ካብ 27 ክሳብ 28 ሓብትና ሙሉ። ህዝቅኤል 10 ካብ 1 ክሳብ 5 ኣቦና ብመልኣከ ሰላም። ራእይ ዮሃንስ ምዕራፍ 4 ካብ 8 ክሳብ 11 ኣዴና መምህር ሳራ። ሕራይ ቁፅሪ 13ን 14ን ኩሉ ኣብ ልዕሊ ምድሪ ገዛኢ ዝበሃል ካብኦም እዩ። ከመይ ንሳቶም መበቆል ኩሉን ፈጠርቲ ኩሉን እዮም። ኩሉ ክፍጠር ዝበቕዐ ድማ ብሕያውነቶም እዩ። ብባህሪኦም ፈላጣትን ሕያዋትን እዮም እሞ ኣመስግንዎም። ኩሉ ሰብ ብዘይ ጥፍኣት ፍጹማት ኮይኖም ኣብ ዝድንሕሉሉ ግዜ ብመጠን እቲ ንሰብ ዘለዎም ፍቕሪ ብኣርኣያቶም ቁኑዓት ኣገልገልቶም ይጥምትዎም። ስለ ቃላት እግዚኣብሔር ተመስገነ ይኹን። ራይ ሓውና ዮሴፍ ናባኻ። ኣረ በታ ንጉስ ኡዝያ ዝሞተላ ዓመት ኣነ እግዚኣብሔር ኣብ በሪኽን ልዕል ዝበለ ዙፋን ተቐሚጡ ከሎ ርኤኽዎ። ዘፈራት ልብሱ ኸዓ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ሱራፌል ቆይሞም ነበሩ። ነፍሲ ወከፎም ሽዱሽተ ክንፊ ኣለዎ። በቲ ክልተ ንገጹ ይኸድኖ፣ በቲ ክልተ ድማ ንእጋሩ ይኸድኖ፣ በቲ ክልተ እውን ይነፍር ነበረ። እቲ ሓደ ኸዓ ቅዱስ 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 እዩ እግዚኣብሔር ጎይታ ሰራዊት፣ ኩላ ምድሪ ብኽብሩ መልኣ ኣላ ኢሉ ኣድሃየ። ብድምፂ እቶም ዘድሃዩ እቲ መሰረት ልዳውት ኣንቀጥቀጠ፣ እታ ቤት እውን ትኪ መልአት። ኦኬ፣ ኣነ ይመስለኒ። ምዕራፍ 1። ቃለ ህይወት የስምዓልና። ኣሜን ኣሜን። ምዕራፍ 1 ካብ 27 28። ካብቲ ሕቑኡ ዝመስል ሒዙ ንላዕሊ ርሱን ኣስራዚ ዝሕብሩ ከም ሓዊ ዝትርኢቱ ኣብ ውሽጥን ዙርያኡን ረኣኹ። ካብቲ ሕቑኡ ዝመስል ንታሕቲ ኸዓ ከም ሓዊ ዝትርኢቱ ረኣኹ። ኣብ ዙርያኡ እውን ባና ብርሃን ከቢብዎ ነበረ። ከምቲ ብመዓልቲ ዝናብ ኣብ ደመና ዝኸውን ትርኢት ቀስተ ደመና፣ ከምኡ ትርኢት ባና እቲ ብርሃን ኣብ ዙርያኡ ነበረ። ትርኢት ክብሪ እቲ ምስሊ እግዚኣብሔር ከምኡ ነበረ። ምስ ረኣኽዎ ኸዓ ብገጸይ ወደቕኩ፣ ድምፂ ሓደ ዝዛረብ እውን ሰማዕኹ። ቃለ ህይወት፣ ቃለ ህይወት የስምዓልና። ሕዝቅኤል ምዕራፍ 10 ካብ ቁፅሪ 1 ክሳብ 5። ሽዑ ጠመትኩ፣ እንሆ ድማ ኣብ ልዕሊ እቲ ርእሲ ኪሩቤል ዘለዎም ጠፈር ከም እምኒ ሰፊሮስ ትርኢት ዝፋን ዝመስል ኣብ ልዕሊኦም ተገልጸ። እቲ ኸዓ ነቲ ብልሕፂ እንጣጢዕ እተገብረ ዓለባ እተኸድነ ሰብኣይ ኣብ መንጎ እቲ መንኮራኩር ኣብ ትሕቲ ኪሩቤል እቶ፣ ካብቲ ኣብ ማእኸል ኪሩቤል ዘሎ ነዳዲ ፈሓም ድማ በእዳውካ ሓፊንካ ኣብ ልዕሊ እታ ከተማ ንዝሓዮ ኢሉ ተዛረበ። ንሱ እውን እናረኣኽዎ ኣተወ። እቲ ሰብኣይ ክኣቱ ከሎ እቶም ኪሩቤል ብወገን የማን እታ ቤት ደው ኢሎም ነበሩ። ክብሪ እግዚኣብሔር ድማ ኣብ ልዕሊ እቶም ኪሩቤል ተላዕለ። ናብ ልዳት እታ ቤተ መቕደስ ከኣ ኸደ። እታ ቤት ድማ ብደመና መልአት። እቲ ኣጸድ እውን ብባና ክብሪ እግዚኣብሔር መሊኡ ነበረ። ሕማም ኣኽናፍ ኪሩቤል ከኣ ከም ህማም ኣኽናፍ ኪሩቤል ከኣ ከም ድምፂ እቲ ኩሉ ዝኽእል ኣምላኽ ክዛረብ ከሎ ኮይኑ ክሳዕ እቲ ግዳማዊ ኣጸድ ተሰምዐ። ቃለ ህይወት፣ ቃለ ህይወት የስምዓልና። ሕራይ ኣዴና መምህር ሳራ። እሺ ኣቦይ መርገምታ። ራእይ ዮሃንስ ኣብ ምዕራፍ 4 ካብ ቁፅሪ 8 ክሳብ 10። እቶም ኣርባዕተ እንስሳ ድማ ነፍሲ ወከፎም ሽዱሽተ ክንፊ ኣለዎም። ብዝሪኦም እውን ውሽጦምን ከዓ ኣዒንቲ መሊእዎም እዩ። ለይትን መዓልትን ከየቋረፁ ድማ እቲ ዝነበረን ዘሎን ዝመፅእን ኩሉ ዝኽኣሎ እግዚኣብሔር ኣምላክ ቅዱስ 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 እዩ ይብሉ። እቶም እንስሳ ነቲ ኣብ ዙፋን ተቐመጠ ንዘለኣለም ዓለም ህያው ኮይኑ ዝነብር ክብርን ስብሃትን ምስጋና ክህብዎ ከለዉ፣ እቶም 24 ሽማግሌታት ኣብ ቅድሚ እቲ ኣብ ዙፋን ተቐሚጡ ዘሎ ፍግም ኢሎም፣ "ዎ ጎይታናን ኣምላኽናን ንብዘሎ ንስኻ ዝፈጠርካዮ፣ ስለ ፈቓድካ እውን ኮይኑን ተፈጢሩን እዩ እሞ፣ ንስኻ ክብርን ስብሃትን ስልጣንን ንምውሳድ ብቑዕ ኢኻ" እናበሉ ነቲ ንዘለኣለም ዓለም ህያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ እቲ ዙፋኑን ይድርብዩ ኣለዉ። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። እቲ ቅድስቲ ቤተ ክርስቲያን ኩሉ ግዜ ቅዱስ እናበለት ተመስግኖ። ኣብ ብሉይን ሓዲስን ኪዳን ብኸመይ ተገሊጹ ኣሎ እቲ ስርዓት ኣምልኾ? ንዓና ዓብዪ፣ ኣብቲ ግዜ እቲ ቦታትና ነዚ ክጽሕፍዎ ከለዉ ከምዚ ናይ ሕጂ ወረቐትን ብራናን ዘይኮነስ፣ ሶፍት ኮፒን ዘይኮነስ፣ ብቆርበት እንስሳታት እናፈሓቑ እዮም ብሉይን ሓዲስን እናወሃሃዱ። ስለዚ ካብ ኢሳያስ ጀሚሩ "ቅዱስ ቅዱስ እግዚኣብሔር ጎይታ ሰራዊት፣ ኩላ ሰማያትን ምድርን ብክብሩ መሊኣ ኣላ" እናበሉ ዘመስገንዎ፣ ኣብ ህዝቅኤል ብኸመይ ተገሊጹ፣ ኣብ መወዳእታ ካብ ሓዲስ ኪዳን ብኸመይ ተገሊጹ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ናይ መዝሙር ግዜና ኣኺሉ ኣሎ። ንሎሚ መዝሙር ዝተዳለኹም ወይ ዝተዳለኽን ሕራይ ሎሚ ብመዝሙር ንእግዚኣብሔር ከነመስግኖ፣ ብፍላይ ቅድሚ ሕጂ ዘሚርኩም ዘይትፈልጡ ንእግዚኣብሔር ብመዝሙር ከነመስግኖ ትብሉ ተዳለኹም። ከምቲ ክሰምዖ ዝጸናሕና መዝሙር ሓደ ካብቲ ኣገልግሎት ናይ ቅዱሳን መላእኽቲ እዩ። ቅዱስ ፍቓዱ ኸዓ ንሕና ከም ንመሃሮን ከም ንሳተፎን ገይሩ እግዚኣብሔር ክብሪ ምስጋና ንዑ ይኹን። ሕራይ ነቶም ጀሚሮም ዘይፈልጡ ጥራይ ኣይኮነን፣ እቶም ዝምር እውን ክንዝምር ንኽእል ኢና። ንዓቶም ቅድሚያ ክንህብ ኢልና ኢና እምበር፣ ንኹላህና ዝምልከት እዩ። ዝምር ሰብ የለን ማለት እዩ። ኣቦ መርጌታ፣ ኣነ ዶ ክዝምር? ሕራይ ኣደና መምህር ሳራ፣ ጽቡቕ። ዝዝምር ሰብ ተዘየለ። ኦኬ። ተዳኺለ። ኦኬ። ሕራይ። ኦኬ፣ ቅዱስ፣ ቅዱስ። ሓንሳብ ጠፊኣትኒ ኣብ ኦኬ፣ ሄር። ሓንቲ ረኽባ ኢኻ። ያ፣ ረኺበያ። ቅዱስ፣ ቅዱስ፣ ቅዱስ እግዚኣብሔር ትብል መዝሙር እያ። ሓጻር እያ። እሺ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድር ወምድር ቅዱሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድር ወምድር ቅዱሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድር ወምድር ቅዱሳተ ስብሐቲከ። ቃለ ህይወት፣ ቃለ ህይወት ይስማዕ። ቃለ ህይወት ይስማዓልና ኣዴና መምህር ሳራ። ኣሜን። እዛ መዝሙር እዚኣ ኣብ ቅዳሴ ይኹን ኣብ ኩሉ ኣገልግሎታት ብፍጹም ከይተባህለት ጥራይ ዘይኮነስ፣ ብዜማ ከይተባህለት ሓሊፋ ኣይትፈልጥን እያ ማለት እዩ። ኣብ ኩሉ ኣገልግሎትና። ስለዚ ምንጩ ካበይ ምዃኑ ኸዓ ከነንብቦ ጸኒሕና። ሕጂ ኸዓ ደጊምና፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ኩላ ሰማያትን ምድርን ብኽብሩ መሊኣ ኣላ ኢሉ ኣድሃየ። እዚ መዝሙር እዚ ከም ዝዝምሩ ከለዉ ኸዓ ልዳት ናይታ ቤት፣ መሰረት ናይታ ቤት የንቀጥቅጥ ነበረ። ብዕንጨትን ብሓመድን ዝተሰርሐ ህንፃ ኣይኮነን፣ ሰማያዊ ህንፃ እዩ። ሓይሊ ናይቲ ቃል እግዚኣብሔር ክገልጽ ግን እቲ በቲ ናታቶም ድምፂ ከዓ እቲ መሰረት ልዳውቲ ናይቲ ቤት የንቀጥቅጥ ነበረ ኢልዎ ኣብቲ ቃል ማለት እዩ። ስለዚ ቅዱስ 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 እግዚኣብሔር ጸባኦት ሰማያተ ወምድረ ቅዱሳተ ስብሐቲከ። ሕራይ ምንጪ መዝሙርና፣ ምንጪ መዝሙርና ሕራይ ናባኻትኩም እዩ ምንጪ መዝሙርና። ይስማዕ ኣሎ ድዩ? ኣቦና እሞ ክፍትን ዶ ሕራይ፣ እዛ ሕራይ። ሕጂ ክትገልፅዋ ዝፀናሕኩም እያ ናይ ራእይ ዮሃንስ ምዕራፍ 4 ቁፅሪ ካብ 8 እስካብ 11 ዘላ፣ ኣብ ቁፅሪ 8 ዘላ መወዳእታ። እወ። እቶም ኣርባዕተ እንስሳ ድማ ነፍሲ ወከፎም ሽዱሽተ ክንፊ ኣለዎም፣ ብዙርያኦም ኣብ ውሻጦምን ከዓ ኣዒንቲ ኣለዎም እዩ። ለይትን መዓልትን ከየቋረፁ ድማ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ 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 እዩ ይብሉ። እግዚኣብሔር ይመስገን። ቃለ ህይወት የስምዓልና። ኣሜን። ቃለ ህይወት ይስምዓልና። ስለዚ ከምቲ ሓብትና ረዘነት ከተንብበልና ዝፀንሐት፣ እዘን ኣብ መወዳእታ ዘንበብናየን ሕዝቅኤል፣ ኢሳያስ፣ ዮሃንስ፣ መላእኽቲ ኣምላኽ ከመይ ገይሮም ንእግዚኣብሔር ከም ዘምልኽዎ፣ እንታይ እንዳበሉ ከም ዘምልኽዎ፣ እንዳሰገዱ፣ ክብሪ፣ ውዳሴ፣ ኣምልኾ ንዓኻ ይግባእ እንዳበሉ ነዚ ዓይነት እዚ መዝምሩሉ ነበሩ ይብል። ሕራይ ካልኦት? ኣባና ኣብ ትንቢት ኢሳያስ እወ። ምዕራፍ 6 ቁፅሪ 3 ምስታ ሓፍትና ረዘነት ዝበለታ ትተሓሓዝ እያ። እታ ምንጪ ናይታ መዝሙር እውን እዚኣ እያ። እቲ ሓደ ከዓ ቅዱስ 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 እዩ፣ እግዚኣብሔር ጎይታ ሰራዊት ኩላ ምድሪ ብኽብሩ መሊኣ ኣላ ኢሉ ኣድሃየ። ቃለ ህይወት የስምዓልና። እግዚኣብሔር ይደግፍኩም ኣቦናየ፣ እግዚኣብሔር ይደግፍኩም። ምክንያቱ ቅድስቲ ቤተ ክርስቲያን ፍርቂ ለይቲ፣ ንግሆ፣ ሰርኪ፣ ኣብ ቅዳሴ፣ ኣብ ቀብሪ፣ ኣብ መርዓ፣ ኣብ ኩሉ ኣገልግሎት ቅዱስ ክትብል ከላ ካበይ ኣምፅኣቶ? እዚ ዝደጋገም ቅዱስ ካበይ መፅዩ? ኣብ ብሉይን ኣብ ሓድሽን ኪዳን ርኢና። ሕራይ ህይወት ሓብትና። ኣብ ኣንኻ ዘላትኒ ምስኣ ተብል ዝበልክዋ ሲ ዳዊት ምዕራፍ 68 ካብ 32 ስጋዕ 35 እያ። 32 33 ብሓንሳብ እየን ዘለዋ። ኣቱም ምዕራፍ ክንደይ፣ ምዕራፍ ክንደይ እያ? 68፣ መዝሙር ዳዊት 68፣ ምዕራፍ 31 እያ። ካብ 32 ንሕቦና ክስታ ክገብራ። ጽቡቅ ኣለኹ። 31፣ 32። እዋ፣ ኦኬ፣ ክብላ ሕጂ ረኺበ ኣለኹ። ኣነ ግን ካብ 32 እየ ክስታይ ገይረያ ነይረ። ሕራይ፣ ሕራይ፣ ጽቡቅ፣ ጽቡቅ፣ ሕራይ። ቀጽል። ኣቱም መንግስትታት ምድሪ ነቲ ኣብ ልዕሊ ናይ ጥንቲ ሰማይ ሰማያት ዝኸይድ ኣምላኽ ዘምሩ። ንእግዚኣብሔር ዘምሩሉ። እንሆ ንሱ ንድምፁ፣ ነቲ ብርቱዕ ድምፁ ይሰምዕ ኣሎ። ሌላ፣ ኣይደኖታ ሌላ እንታይ ምዃና። ኣስተንትን እያ ማለት እዩ። ሌላ ማለት ሴላ እንድያ ኣስተንትን። ነታ ዘንብብናዮስ ህድእ ኢልና ጠጠው ኢልና ከነስተንትና ማለት እዩ። ኣስተንትኖ ማለት እያ፣ ሴላ ማለት። Thank you ኣቦና። ንኣምላኽ ምልኪ ሃቡ፣ ግርምኡ ኣብ ልዕሊ እስራኤል ምሉክ ኣብ ደበናታት እዩ። ኦ ኣምላኽ፣ ካብ መቕደስካ እተፍርህ ኢኻ። ንህዝቢ ሓይልን ስልጣንን ህዝቢ ኣምላኽ እስራኤል እዩ እሞ ኣምላኽ ይባረኽ፣ ይባረኽ። ኣሜን። ኣሜን። ቃለ ህይወት የስምዓልና ህይወት ሓብትና። ስለዚ መዝሙርሲ ናይ ዝተወሰኑ ኣብ ቤተክርስትያን ናይ ዝመፁ መዘምራን ጥራይ ኣይኮነን፣ ብቓል ኣምላኽ ማለት እዩ። ኣቱም መንግስታት ምድሪ ነቲ ኣብ ልዕሊ ፍጥረት ኣብ ልዕሊ ጥንቲ ሰማያ ሰማያት ዝኸይድ ኣምላኽ ዘምርሉ እዩ። ንእግዚኣብሔር ዘምርሉ፣ እንሆ ንሱ ንድምፁ ነቲ ብርቱዕ ድምፁ የስምዕ ኣሎ። ኣቱም ነገስታት ምድሪ ነቲ ኣብ ልዕሊ ጥንቲ ሰማያ ሰማያት ዝኸይድ ኣምላኽ ዘምርሉ። ብቓል ኣምላኽ መሰረት፣ ስለዚ፣ መዝሙር ናይ ተወሰኑ ሰባት ኣብ ቤተ ክርስቲያን መዝሙር ተምሃሩ፣ ኣብ ክፍሊ ቤተ ክርስቲያን ዘለዉ ዘይኮኑስ፣ እቶም ንሃገር ንዓለም ክመርሑ እግዚኣብሔር ንውሱን ደቃይቕ ንውሱን ግዜታት ዝቐብኦም ኣምላኽ እውን ነቲ ናብኡ ዘብፅሖም ኣምላኽ ክዝምርሉን ከመስግንሉን ከም ዝግብኦም እዩ ቃል ኣምላኽ ክምህረና ጸኒሑ። ስለ ቃላቱ እግዚኣብሔር ዝተመስገነ ይኹን። ሎሚ፣ ምናልባት ድሕር ኢልና ዝኣተና፣ ሃይማኖተ ኣበው ምዕራፍ 10 ካብ 1 ክሳብ 14 ኢና፣ ከነስተንትና ኣምሲና። ኣብ ዝሓለፈ ግዜና ቅዱስ ኣጢፎስ ኤጲስቆጶስ ብዛዕባ ልደት ጎይታ፣ ቅዱስ ኣርከላዎስ ረዳ ሃዋርያት ብዛዕባ ትንሳኤ ጎይታ ከም ዝገለጸ፣ ሎሚ፣ እዚ መጽሓፍ እዚ መን ኣወሃሂድዎ ኣብ መእተዊ ርኢናዮ ነርና። ናይ ኣርዮስ ፋጎስ ኤጲስቆጶስ ዝነበረ ዲዮናስዮስ፣ እዚ ኣብ ስቕለት ጎይታ፣ ኣስትሮኖመር ዑደተ ከዋኽብቲ ዘጽንዕ ዝነበረ፣ ነቲ ኣብ ስቕለት ዝተፈጸመ ተኣምራት ብግቡእ ሰኒድዎ ዝጸንሐ፣ ድሕሪ 14 ዓመት ብሃዋርያ ጳውሎስ ተማሂሩ ናብ እምነት ክርስትና ዝኣተወ ኤጲስቆጶስ ናይ ኣርዮስ ፋጎስ ዝኾነ ናብ ጢሞቴዎስ ዝጸሓፎ እዩ። እዚ ኣርእስቲ እዚ ብዛዕባ ምስጢረ ስላሴ እዩ። ናይ ሎሚ ኣርእስትና እንታይ ነይሩ እንተ ደኣ ኢልና፣ ብዛዕባ ምስጢረ ስላሴ ናይ እግዚኣብሔር ሓድነትን ሰለስትነትን፣ ናይ እግዚኣብሔር ወልድ ተበጃውነትን ኣምላኽነትን። ሎሚ ብዛዕባ እዚ ምዕራፍ እዚ ብዛዕባ ምስጢረ ስላሴ ከምቲ ናይ ትማሊ ኣብ ቁጽሪ 8ን 9ን ክንጅምር ከለና ብዛዕባ ልደት ዝጸሓፎ ጽሑፍ፣ ኣብ ቁጽሪ ምዕራፍ 9 ክንጽሕፍ ከለና ብዛዕባ ትንሳኤ ኢሉ። ሎሚ ከምኡ ኢሉ ኣይጀመረን። ኣጀማምርኡ ግን ምስጢረ ስላሴ ከም ዝጀመረ እቶም ዝነበርና ሰሚዕና ኢና። እቶም ዘይነበርና ግን እንታይ ኢሉ እዩ ጀሚሩ? ናይ ኣርዮስፋጎስ ናይ ሃገር ኣትናስ ኤጲስቆጶስ ዝኾነ ዲዮናስዮስ ሰዓብ ሃዋርያት ናብቲ ረደ ጳውሎስ ዝነበረ ናብ ጢሞቴዎስ ኣብ ዝጸሓፎ መልእኽቱ ከም ዝበለ፣ ዘይምርመር ክብርን ምስጋናን ብህድኣት ነቕርብ ምስ በለት፣ ኣብ ቁጽሪ 2 ናብ ምስጢረ ስላሴ ኣትዩ ማለት እዩ። ናብ ላዕልን ቃዕሪርና ንለምን፣ ሽዑ ካብ መለኮታውያን መጻሕፍቲ ብርሃን ኣቦ ክበርሃልና እዩ። ካብኣቶም ድማ በስማት ቅድስቲ ስላሴ ክንበርህ ኢና። እዚ እውን እምነትና እዩ። ስለዚ ኣቦታት ምስጢረ ስላሴ እዮም ምሂሮም። መጀመርያ ምስ ፍጥረት ተተሓዘ፣ ሎሚ ብዛዕባ ምስጢረ ስላሴ ኢና ከነስተንትን ኣምሲና። ስለ ቃላቱ እግዚኣብሔር ዝተመስገነ ይኹን። ኣብዚ ናይ ሎሚ እዚ ኣስተንቲነ፣ እዚ ተረዲእኒ ንብሎ ነገር ንጉባኤ ክነካፍል፣ ከምኡ እውን ኣብዚ ናይ ሎሚ ወይ ኣብ ዝሓለፈ እዚ ኣይተረዳእናን ኣይበረሃልናን ንብሎ እንተሎ ከዓ እግዚኣብሔር ምስጢር ዝገልጽ መንፈስ ቅዱስ እዩ። ቤተ ክርስቲያን ከዓ ካብ መንፈስ ቅዱስ ብዝተቐበለቶ ምስጢር ንመጽሓፍ ቅዱስ ትገልጾን ትምህሮን ማለት እዩ። ስለ ቃላቱ እግዚኣብሔር ተመስገነ ይኹን። ሕራይ ካብ ናይ ሎም መዓንቲ ካብ ምስጢረ ስላሴ ሃይማኖተ ኣበው ምዕራፍ 10 ካብ ቁጽሪ 1 ክሳብ 14 ካብዚ ናይ ሎሚ እንታይ ተማሂርና ወይ እንታይ ኣስተንቲንና ወይ እንታይ ሕቶ ኣለና ዘይበረሃልና ዝያዳ ክበርህ ንደልዮ? እተን ኣገባብ ኣስተንትኖና ግን ሃይማኖተ ኣበው ከመይ ገይሩ ምስ ሓድሽን ብሉይን ኪዳን ተወሃሂዱ መልእኽቲ እግዚኣብሔር ናባና የሕልፍ፣ ንሕና ነቲ ዝሰማዕናዮ ከመይ ገርና ንርድኦ፣ ከመይ ገርና ነጽንዖ፣ ከመይ ገርና ንነብረሉ፣ ኣብ መወዳእታ ከዓ ከመይ ገርና ንድሕነሉ እያ። ምክንያቱ ኩሉ ነገር ገርና ኣብታ ናይ ድሕነት መስመር እንተዘየሊና ወይ ኣብኣ እንተዘይረጊጽና ኩሉ ነገር ብላሽ እዩ ማለት እዩ። ኩሉ ሰብ፣ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብከ በጃ ነብሱ እንታይ ዘይመሃበ ኢሉ። ምንታይ ይበቅዖ ለሰብ ለእመ ኩሎ ዓለመ ረብሃ ወነብሶ ሃግለ፣ ምን ተዋሃበ ሰብ ቤዛሃ ለነብሱ እዩ። ምናልባት ኣበይ በፂሕና ንሪኦ ስለ ዘለና ግዜ እንተረኺብና ኣቐዲምና ነቲ ሎሚ ኣበይ ጠጠው ከም ዝበልና ርኢና ኣለና። እቶም ክትከታተልዎ ዘምሰኹም፣ ሃይማኖተ ኣበው ምዕራፍ 10 ቁፅሪ 14 ኢና ጠጠው ኢልና ዘለና። ኣብ ዝመፅእ ግዜና ሃይማኖተ ኣበው ምዕራፍ 10 ካብ 15 ኢና ክንጅምር። ስለዚ ኣቐዲምና ኣብዚ ጉባኤ ቅድሚ ምምፃእና ኣንቢብናዮ እንድሕር መፂና፣ ክንበብ ከሎ ከዓ ዝያዳ ይበርሃልና፣ ዝያዳ ሕቶ እንተሎ ከዓ ተዳሊናሉ ንመፅእ ማለት እዩ። መቦና ኣነ ንእሽተይ ክፍትን እየ፣ እምነት ብዙሕ ኣይተቐረብኩላን ግን። ሕራይ፣ ሕራይ ህይወት ሓብተይ፣ እግዚኣብሔር ይደግፍኪ። ኣሜን። ኣብዚኣ ናይ ካልኣይ ኣብታ ምዕራፍ 10 ኮይና ስታ ቁፅሪ 2 እሞ ኣብታ ናይ ዮሃንስ 5:39 ኣብቲኣ ፅሕፍቲ እውን ኢሉ እዩ፣ ናብ ላዕሊ ኣንቃሪርና ንለምን፣ ሽዑ ከዓ መለኮታዊ መፅሓፍቲ ብርሃን ክበርሃልና እዩ። ካብኣቶም ድማ ብሰማይ ቅድስቲ ስላሴ ክንበርህ ኢና። እዚ እውን እምነትና እዩ፣ እዚ እውን እምነትና እዩ። እዚኣ ሕጂ ትብሎ ሕጂ እታ ዮሃንስ ንዓ የስተንትና ነይረ። ኣብታ ዮሃንስ 39 ሲ ናይ ዘለኣለም ህይወት በተን ፅሑፋት እትረኽቡ እናመሰለኩም ሲ ትምርምርዎን ኣለኹም፣ ንሳተን ከዓ ብዛዕባ እየን ዝምስክራ። ሕጂ ሲ፣ ንዓና እውን እቲ መፅሓፍቲ ዝብሎ ዘሎ ሲ ብርሃን ከም ዝኾነ፣ ናቱ ቃልሲ ብርሃን ከም ዝኾነ፣ ከም ህዝቢ፣ ከም ሕጂ ኣነ ከም ናተይ ክብሎ ከለኹ ከይተማሃርካዮ ከለካ ኣይትፈልጦን እንዲኻ፣ ግን እቲ ናቱ ቃልሲ ኩሉ ግዜስ ብርሃን ከም ዝኾነ ኣባና ከዓ እንህለ መፅእ። ነቲ ሰውነትናስ ከመይ ጌርና ክንመርሖ ከም ዘለና፣ ይምህረና ኣሎ ማለት እዩ። እቲ ቃል ናቱ፣ እቲ ወንጌል ናቱ ብከምኣ ኣስተንቲንያ። ፕላስ ሕጂ ኣቦይ ቀሺ ወልደንስእ እኳ ኩሉ ግዜ ዝዝክራ ኣብ መርዓ ክህቡ ከለዉ ነታ ወንጌል፣ እዚ ከም GPS ትበፅሑም ኣብ ኩላ ትበፅሑ ኣብኣ ትረኽብዋ ትመፁ። እዚኣ ከዓኒ፣ እዛ ወንጌል እዚኣ ከዓ ንዓኻትኩም፣ እታ ላይፍኩም ከመይ ጌርኩም ከም ትመርሕዋ ብርሃን ማለት እዩ። ነቲ ኣቲኻዮ ዘለካ ቃል ኪዳንሲ ብርሃን ይህበካ ማለት እዩ። ኩሉ ግዜ ብፅቡቅ ትሕልፎ፣ ብፅቡቅ ትነብር፣ ኩሉ ግዜ ተሓጒስካ፣ ዋላ ጭንቂ ተመፅኣካ እውን ሆፕ ኣሎ ኢልካ፣ ተስፋ ይህልወካ። እሞ እቲ ናይ ኣምላኽ መፅሓፍትን እቲ ናቱ ቃላንሲ ስጋ ሕጂ ይኸይድ ኣሎ። እታ ኩሉ ብሕልፊ ወንጌልሲ ስጋ ሕጂ እያ ትኸይድ ዘላ። ኣብ ናህና እውን እቲ ካልእ ዛንታ፣ ኣሚን ዛንታ ዘይኮነስ እቲ ናይ ቅዱስ መላእክቲ ናይ እቲ ካልኦት ኣሎ እንድዩ፣ ግን እዛ ናይ ወንጌል ግን ስጋ ሕጂ ኣባና መፅያ ማለት እየ። ኣባና ሲ ስቲል ንሰርሓላን ንመሃረላን ንነብረላን ኣለና። ኣብኣ እየ ከስተንትን ደልየ እሞ። ቃለ ህይወት፣ ቃለ ህይወት የስማዓልና። ፅቡቅ ኣስተንትኖ ኣስተንቲንኪ ህይወት ሓብትና። ካብ መለኮታውያን መፃሕፍቲ ብርሃን ክበርሃልና እዩ ምስ በለት፣ ሕጂ እቲ ኩሉ መፅሓፍ ቅዱስ ዘንብብ ዘበለ ድዩ ብርሃን ኣምላኽ ዝበርሃሉ? መፅሓፍ ቅዱስ ተንቢብካስ ኩሉ ይበርሃልካ ድዩ ንዝብል እቶም ኣቦታት ነዚ ሕቶ እዚ እዮም መሊሶም። ስለዚ ኣይሁድ እውን ንመፃሕፍቲ ለይትን መዓልትን ይመራመርዎ ነይሮም እዮም። ግን ከንብብዎ ከለዉ ካብቲ መፃሕፍቲ ህይወት ክንረክብ ኢና እምበር ናብቲ ህይወት ዝኾነ ክርስቶስ ከብፅሓና ኢሎም የንብብዎ ኣይነበሩን። ስለዚ ነቲ መፃሕፍቲ እንቢቦሞ ነቲ ህይወት ዝኾነ ክርስቶስ ስለ ዘይረኸብዎ ግን ህይወት ከይረኸቡ ተሪፎም ማለት እዩ። እግዚኣብሔር ዘስተውዕል ኣእምሮ ሃበና። ስለዚ ኣቦታትና ነቲ ኩሉ ክመፅእ ዝኽእል ሕቶ ካብ መለኮታውያን መፃሕፍቲ ብርሃን ክበርሃልና እዩ ምስ በሉ ነታ ጥቕሲ ንዓ ተቐሚጣ ኣላ ማለት እዩ። ስለዚ ናይ ዘለኣለም ህይወት በተን ፅሑፋት እትረኽቡ እናመሰለኩምሲ ትምርምርወን ኣለኹም፣ ንሳተን ከዓ ብዛዕባይ እየን ዝምስክራ። መጽሓፍ ቅዱስ ካብ ሰማያት እግዚኣብሔር ኣቦ ንዕኡ ዝስምዕዎ ዝብል ድምፂ መፅዩ፣ እዚ ወዲ ማርያም ወዲ ዮሴፍ ጸራቢ ስለ ዝኾነ ታራ ሰብ እዩ ኣይንሰምዖን ኢና ኢልካ እንተ ደኣ ገዲፍካዮ፣ መጻሕፍቲ ኣንቢብካ ናብ ድሕነት ዘይኮነስ ናብ ሞት ትሰጋገር ማለት እዩ። እግዚኣብሔር ዘስተውዕሎ ኣእምሮ ሃበና። ሕራይ ህይወት ሃብትና ቃል ህይወት የስምዓልና። ሕራይ ካልኦት እንታይ ኣስተንቲንና ኣብዚ ምስጢረ ስላሴ? ድሕር ብዕቱብ ዘየስተንቲንናዮ ታራ ጽሑፍ ታራ ቃላት ኮይኑ ክሓልፍ ይኽእል እዩ። ካብ ምስጢረ ስላሴ እንታይ ኣስተንቲንና? እዚ ተረድየ ወይ ከዓ እዚ ኣይበረሃልናን ንብሎ እንተልዩ፣ ንሓንቲ ወይ ንሓደ ዘይኮነስ ሓደ ዝሓቶ ሕቶ ንብዙሓት መልሲ ክኸውን ስለ ዝኽእል ግዜና ንጠቐመሉ። ቁሩብ ደቃይቕ ኣለዋና። እንድሕር ዘስተንተናዮ ወይ ሕቶ እንተዘይብልና ከዓ ናብ ኣቦና ቃለ ምዕዳን ሂቦም ብጸሎት ክዓጽውልና። ሓንቲ ላታ ኣነ ካልእ ሰብ ተዘየለ። ሕራይ፣ ሕራይ ህይወት ሓብቲ። እቲኣ ክስታይ ኣብታ ሓንቲ ካብታ ናይ ዘፍጥረት፣ እንታይ ኢና 2:7 ኣበይነት ፔጅ ከም ዝኾነት ኖት ወሲደ ነይረ። ኣይነይቲ ምዕራፍ ከም ዝኾነት ክሪኣ እሞ ቁጽሪ 3፣ 2:1 ዋላ 2:7? 2:7 ዘፍጥረት ኮይናስ 2:7። ኦኬ። ኖት ወሲደ ሲ ግን ኣይነይቲ ፓራግራፍ እያ ክሓታ ኢለ ሲ ክስታይ ገይረያ ነይረ። ሓን ክረኽባ ኢና። ኣብ ቁጽሪ 8 እያ ህይወት ሓብቲ። እወ፣ 8 ያ። እሳ ሕጂ ሲ፣ ብጣዕሚ እቲ ናይ እግዚኣብሔር ምስጢረስ ይገርም እዩ። እግዚኣብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ክኾነ። እዚኣ ከዓ እቲ ናቱ ቃልሲ ብዓይንና ንሪኦ ኣለና። ንነብረሉ ኣለና። ከስተንትና ከለኹ ሲ ጽሕፍቲ ጥራይ ኣይኮነትን። ናይ ሓቂ እቲ ኩሉ ናቱ ቃልሲ ሓቂ እዩ። ናተይ ቃለይ ሓቂ እዩ ዝብል ኩሉ ግዜ፣ መንገደይ ሓቂ እዩ ዝብል። ሕጂ እዚኣ እውን ብሓመድ ተፈጢርና ናብ ሓመድ ንኸይድ። እሳ እዛ ንነብራ ዘለና ሲ፣ ዋላ ሓንቲ የብላን፣ ዋጋ የብላን። ኣብ ሓመድ ክንበሊ ኢና። እቲ ምስጢር ናቱ እታ ዝዓበየት ግን እቲ መንፈስ ከም ዝኾነ፣ እቲ መንፈስና እዩ እቲ ናብ ኣምላኽ ከይድና እቲ ዘለኣለም ህይወት ንነብረሉ እሞ ንሳ እየ ከስተንትና ደልየ። እቲ ናይ ሞት ክንሪኦ ከለና ሕጂ ሲ ባዕልና ንሪኦ ኣለና። ምሳና ነብሩ፣ ምሳና የብሉ፣ ምሳና ብሓንሳብ ንነብር። ኩላህና ካብ ኣለ ኢና ንኸይድ፣ ኣይንተርፋን ኢና እሞ እዚኣ እያ ከስተንትና ደልየ። ቁርተይ ክትሕግዙና። ቃለ ህይወት፣ ቃለ ህይወት የስምዓልና። ህይወት ህያዋን ንሳቶም እዮም። ንኹሉ ዝፈጠሩ፣ ንዓለም ህልዋን ዝሓዙ ንሳቶም እዮም። ህይወት ህያዋን ንሳቶም እዮም ምስ በለ፣ ከመይ ኢሎም እዮም ህይወት ህያዋን ዝኾኑ? ንሰብ ኣብ ኣፉ ኡፍ ምስ በሉሉ ህያው ፍጥረት ኮይኑ፣ ብኸምዚኦም ህይወት ህያዋን ዝኾኑ ኢሉ ንመብርሂ እሞ ዓባይ ነገር ኣስተንቲንከ ቃለ ህይወት የስምዓልና፣ ህይወት ሓብትና። ስለዚ ኩልኹም ህዝበ እግዚኣብሔር ስለቲ ዝጸናሐና ግዜ ክብሪ ምስጋና ንዕ ይኹን። ኣቦና ኣቤ መልኣከ ሰላም፣ ቃለ ምዕዳን ሂቦም ብጸሎት ክትዓጽውልና ብክብሪ ናብ ኣውደ ምሕረት ይዕድም። ስለ ቃላቱ እግዚኣብሔር ተመስገነ ይኹን። ሕራይ ኣቦና፣ የቐንየለይ፣ ክብረት ይሃበለይ። ዘመን ኣገልግሎትኩም ይባረኽ። ከምኡ እውን መዝሙር ዝዝምር ሓፍትና ሳራ ዝማሬ መላእኽቲ የስምዓልና። ኩልኹም ኣሕዋት ኣሓት ድማ ነቲ ዝተዋህበኩም ጥቕስታት ካብ ብሉይ ይኹን ካብ ሓድሽ እናንበብኩም፣ ብድሕሪኡ እውን ዝተረዳእኩም፣ ከምኡ እውን ሕቶ ሓሳብኩም ዝሃብኩም ኩልኹም፣ ኩልኽን እግዚኣብሔር፣ ዘመን ኣገልግሎትኩም ይባርኽ። ከምቲ ኣቦና ዝበልዎ እዛ ምዕራፍ 12 ብዛዕባ ምስጢረ ስላሴ እያ ትዛረብ። ብዙሕ ተርኢናዮ፣ እዚ ዝሓለፍናዮ ሃይማኖት ኣበው ብዛዕባ ምስጢረ ስጋዌ ናይ ክርስቶስ፣ ፍጹም ሰብ ፍጹም ኣምላኽ ምዃን ኣጸቢቑ ዝትንትን ኢና ንምሃር ቀኒና። ሕጂ ድማ ብዛዕባ ናይ ስላሴ ሓድነትን ሰለስትነትን እያ እዛ ምዕራፍ 10 ትምህረና ምስያ። ካብዛ ምዕራፍ 10 እታ ቁጽሪ 12 ኣብ ብርሃን እዩ፣ ካብ ኣብ ዝተወልደ ቃሉ ወልድ ኸዓ ካብ ብርሃን ዝኾነ ብርሃን እዩ፣ ካብ ኣብ ዝወፀ መንፈስ ቅዱስ ከዓ ከምኡ ካብ ብርሃን ዝኾነ ብርሃን እዩ። ካብ ኣብ ዝኾነ ልደት ወልድ እውን ስርፀት መንፈስ ቅዱስን እጹብ ድንቂ መርሚርካ ዘይብጻሕ ልዕሊ ኩሉ ሕልና ልዑል እዩ። ስለ ቃሉ ኣምላኽና ምስጋና ይብጽሐዮ። እግዚኣብሔር ኣብ ብርሃን እዩ። እግዚኣብሔር ወልድ እውን ብርሃን እዩ። እቲ ካብ ኣብ ዝሰረፀ እግዚኣብሔር መንፈስ ቅዱስ እውን ብርሃን እዩ። ልዕሊ ኩሉ ሕልና ድማ መርሚርካ ዘይብጻሕ ዕጹብ ድንቂ እዩ ይብል። እቲ ብንኣሽትና መን ፈጠረካ፣ ስላሴ፣ ስላሴ ክንደይ እዮም፣ ሰለስተ ኮኑ ሓደ ኮኑ፣ ብምንታይ ሰለስተ ኮኑ፣ ብስም ብግብሪ ብኣካል፣ ብምንታይ ከ ሓደ ኮኑ፣ ብስልጣን ብፍቓድ መለኮት፣ እንታይ ከ ስሞም፣ ኣብ ወልድ መንፈስ ቅዱስ፣ እንታይ ከ ስርሖም፣ ኣብ ወላዲ ወልድ ተወላዲ መንፈስ ቅዱስ ድማ ሰራጺ እናተባህለ ብቓል ንምሃሮ ዝነበርና እዩ። ምስ ጋልአን ኣብያተ ክርስቲያናት እውን ቤተ ክርስቲያንና ነዚ መሰረት ብምግባር መንፈስ ቅዱስ ካብ ኣብ ይሰርጽ፣ ካብ ኣብ ይወፅእ ኢልና ኢና ንሕና ቤተ ክርስቲያንና ተኣምን። መንፈስ ቅዱስ ካብ ኣብን ካብ ወልድን ዝሰርጽ ኢለን ዝኣምና እውን ኣለዋ። ሕጂ ግን እቲ ቀንዲ እንታይ እየ ደልየ? እግዚኣብሔር ኣብ ብርሃን እዩ፣ ወልድ እውን ብርሃን እዩ። መንፈስ ቅዱስ እቲ ካብ ኣብ ዝሰረጸ እውን ብርሃን እዩ። ኣብዚኦም ኩሎም ድሕርን ቅድምን ላዕልን ታሕትን የብሎምን። ኣብታ ክልተ ግዜ ዘንበበታ ሓፍትና ትርሓስ ቀዳመይቲ መልእክቲ ዮሃንስ ምዕራፍ 5፣ ይቕረታ፣ ምዕራፍ 1 ቁፅሪ 5 እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኳ ጸልማት ከም ዘየልቦን እታ ካብኡ ዝሰማዕናያ ንዓኻትኩምን እንነግራ ዘለና መልእኽቲ እዚኣ እያ። እግዚኣብሔር ብርሃን ምዃኑ ሰለስተ ብርሃን ኢልና ኣይኮንና ነብል። እግዚኣብሔር ሓደ ብርሃን፣ ኣብ ወልድ መንፈስ ቅዱስ ሓደ ኣምላኽ። ሕጂ እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ ጸልማት ከም ዘየልቦ እታ ካብኡ ዝሰማዕናያ ንዓኻትኩምን እንነግራ ዘለና መልእኽቲ እዚኣ እያ ኢሉ ቅዱስ ዮሃንስ ወንጌላዊ ብእዝኑ ካብ ክርስቶስ ቃል ዝሰምዐ እዩ። ንሕና ጽሑፍ ኣንቢብና ንሰምዕ ኣለና። ዮሃንስ ግን እታ ካብኡ ዝሰማዕናያ ንዓኻትኩም እውን እንነግራ ዘለና መልእኽቲ እዚኣ እያ። እሳ ድማ እንታይ እያ? እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ ጸልማት ከም ዘየልቦ። ኣብ ወንጌል ዮሃንስ ምዕራፍ 8 ቁፅሪ 12 ድማ፣ ሽዑ ኢየሱስ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረቦም። ክብሪ ንኣምላኽ ይኹን። ኣምላኽ ብርሃን ምዃኑ ክንፈልጥ ይግብኣና። ከምቲ ኣቦና ክብሉና ዝጸንሑ ግን ብርሃን ምዃኑ ፈሊጥና ኣብቲ መገዲ ብርሃን ተዘይተጓዒዝና ናብቲ ብርሃን ዝኾነ ኣምላኽ ዘእትወና መገዲ እውን እንተዘይሒዝና ብርሃን ምዃኑ ስለ ዝፈለጥናዮ ብርሃን ክንረክብ ማለት ኣይኮነን። ምክንያቱ ክርስቶስ ባዕሉ እንታይ እዩ ዝብል ዘሎ? ሽዑ ኢየሱስ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ። እምበኣር ነቲ ናብ ዓለም ብርሃን ኮይኑ ዝመፀ ጎይታ ብርሃን ምዃኑ ፈሊጥና ተዘይስዒብናዮ፣ ድምፁ ተዘየለሊና፣ ብቓሉ ተዘይነቢርና፣ ንቓሉ ተዘየስተንቲንና፣ ንቓሉ መምርሒ ገርና ድማ እንተ ዘይተጓዒዝና፣ ናብ ዓለም ብርሃን ኮይኑ መጺኡ ምፍላጥና ምርዳእና ጥራሕ ንዓና ብርሃን ህይወት ክኾነና ኣይክእልን እዩ። እምበኣር እቲ ኩሉ ንመሃሮ ዘሎና ጻዕርና ድኻምና እንታይ ክንረክብ እዩ እንተ ደኣ ኢልና፣ መወዳእታ ብርሃን ህይወት ምእንቲ ክንረክብ እዩ። ብርሃን ህይወት ክንረክብ ድማ ነቲ ብርሃን ኮይኑ ናብ ዓለም ዝመጸ ንዕኡ ክንስዕቦ ከሎና ኢና። ንስዕቦ ከምቲ ኣብቲ ሃይማኖት ኣበው ዘንበብናዮ መርሚርና ብሕልና ክንበጽሖ፣ ብሕልና እውን ኩሉ ክንርድኦ ኣይንኽእልን። እንታይ ደኣ? ብእምነት። ምኽንያቱ መርሚርካ ዘይብጻሕ ልዕሊ ኩሉ ሕልና ልዑል እዩ እዩ ዝብለና ዘሎ። ውረድ ተሓት ኢልካ ብርሃን ኣምላኽ፣ ሓይሊ ኣምላኽ መርሚርካ ላዕሊ ኢልካ ታሕቲ ኢልካ ትበጽሖ ኣይኮነን፣ ብእምነት ትበጽሖ እዩ። እሞ ነቲ ኣነ ብርሃን ዓለም እየ፣ እቲ ዝስዕበኒ ድማ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ። ኣብቲ መዝሙር ዳዊት መዝሙር 23 እንታይ እዩ ዝብል? ንስኻ ምሳእኻ እሞ ዋላ እኳ ብሩባ ሩባ ድነ ሞት እንተኸድኩሲ ክፉእ ኣይከፍርህን እየ። ኣምላኽ ተሊና ኣብቲ ጸልማት ብርሃን፣ ኣብቲ ሞት ህይወት፣ ኣብቲ ሕማቕ ድማ ጽቡቕ ኣሎ። ብዘይ ኣምላክ ግን እቲ ብርሃን ንብሎ ጸልማት እዩ፣ እቲ ህይወት ንብሎ ሞት እዩ፣ እቲ ጽቡቕ ንብሎ ድማ ክፉእ እዩ። እሞ እቲ ቀንዲ መልእኽቲ ቤተ ክርስቲያን ንዓይ ንዓኹም በብግዚኡ ትምህረና፣ ኣምላኽና እውን ብቓሉ ዝጽውዓና ንምንታይ እዩ እንተ ደኣ ኢልና፣ ንሕና ብርሃን ህይወት ምእንቲ ክንረክብ። ንመን ስዒብና? ነቲ ብርሃን ኮይኑ ናብ ዓለም ዝመጸ ክርስቶስ፣ ንዕኡ ስዒብና ብርሃን ህይወት ክንረክብ እዩ ጻዕርና ድኻምና። እሞ ኣምላኽና ድማ ከምኡ ይግበረልና። ኣብቲ ዘይሃስስ ዘይጠፍእ ሰማያዊ ብርሃን ንኹልና ክፍሊ ክህልወና እግዚኣብሔር ኣምላኽና ንኹልና ይሓግዘና። ኣብቲ ንደኽሞ ሓይሊ፣ ኣብቲ ነጉድሎ ምልኣት፣ ኣብቲ ነጋገዮ እርማት፣ ኣብቲ ንወድቆ ትንሳኤ ኮይኑ ኣምላኽና ብርሃን ህይወት ክንረክብ ንኹልና ይሓግዘና። ስለ ኩሉ እግዚኣብሔር ምስጋና ይብፅሓዮ። ኩልኹም ድማ ኣምላኽ ዘመን ኣገልግሎትኩም ይባርኽ፣ ጉልበትኩም የፅንዕ። እዛ ዕለት እዚኣ ንዓና ንኤርትራውያን ድማ ከባድ ዕለት ናይ ሎሚ 10 ዓመት ከባቢ ናብ 400 ዝፅግዑ 365 መናእሰይ፣ ኣወዳት፣ ኣዋልድ፣ ህፃናት ኣብ ባሕሪ ተዋሕጥሉ ከባድ ዕለት እያ እሞ ስጋብ ሕጂ እውን ሓመድ ኣዳም ዘይለበሱ ከም ክዳን ኣብ ክሎዜት ተዓፂፎም፣ ኣብ ሳንዱቕ ተዓፂፎም ተቐሚጦም ዘለዉ እዮም እሞ እግዚኣብሔር ንነብሶም ክቕበል ንቡር ሓመድ ኣዳም እውን ክረኽቡ ንሕና ምፅላይ እሞ ንዓታቶም እውን ኣብ ጸሎትና ዘኪርና መደብና ክንዓፁ ኢና እሞ ኩልና ሓንሳብ ንጸሎት ሓፍ ንበል። ምእንቲ ሰላም ጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላምን ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞቕ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካ ንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ዓድል። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ ኩሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና፣ ሰላም ዘውዓልካና፣ ነቲ ዝሃብካና ሰዓትን መዓልትን ድማ ነዚ ጉባኤ እዚ ስለ ዝኸፈትካልና፣ ኣብዚ ጉባኤ እዚ ድማ ተሳተፍቲ ስለ ዝገበርካና ክብርን ምስጋናን ንዓኻ ይኹን። እዚ ጉባኤ እዚ ምስ ጉባኤ ቅዱሳን ኣብ ሰማይ ኣብ ዘለኣለማዊ ዘሳትፍ ጉባኤ ግበረልና። ብመንፈስ ኣዕብዩ ናብ ሰማይ ዘጠምት፣ ንዓኻ ብርሃን ኮንካ ንዝመጻእኻ ደድሕሬኻ ስዒብና ብርሃን ህይወት እንረኽበሉ ጉባኤ ግበረልና። ቃልካ ምፍላጥ ጥራሕ ደይኮነ፣ ቃልካ ፈሊጥና ንዓኻ ዘፍልጥ ኣብ መገድኻ ዘጽንዕ ግበረልና። ዝጸለናዮ ጸሎት ድማ ኣምላኽና እስኻ ስምዓና። እዛ ዕለት እዚኣ ወገናትና ኣብ ባሕሪ ሜዲተራንያን ብኣማኢት ዝቑጸሩ ተዋሒጦም ዝተረፉላ ከባድ መዓልቲ፣ ክሳብ ሕጂ እውን ሓመድ ኣዳም ን10 ዓመት ዘይለበሱ እዮም ዘለዉ እሞ እግዚኣብሔር ኣምላኽና እታ ስግኦም እያ ኣብ ክሎዜት ደላ እምበር እታ ነብሶም ምሳኻ እያ ዘላ እሞ በዚ ጸቢብዎም ብጭንቀት ሓሊፎሞ እዮም እሞ ብላዕሊ ኣርህወሎም። በዚ ጸልሚትዎም እሞ ብላዕሊ ኣብርሃሎም። በዚ ሓሲምዎም እሞ ብላዕሊ ድማ ኣጥዕመሎም። ሕጂ እውን ሞትና፣ ስደትና፣ ከርተትና እውን ኣይተረፈን፣ ይቕጽል እዩ ዘሎ እሞ ሕጂ እውን ኣምላኽና ይኣክል በለና። እዚ ኩሉ ብሕልፊ ኣብ እስራኤል እንሪኦ ዘለና ኣብ መንጎ መናእሰይ ኣሕዋትና ነንሕድሕዶም ብኻራን ብሽጉጥን ደም ዝፋሰሱ ህይወት ዘሕልፉ ዘለዉ ድማ ኣምላኽና እስኻ ሕሹኽ በለልና። ካብ ሞት ሃዲምካ ናብ ሞት፣ ካብ መከራ ወፂኻ ባዕልኻ ናብ መከራ ኣይክየድን እሞ እንታይ ኢና ንገብር ዘለና? ደም ምፍሳስ ናይ መን እዩ? ጭካነኸ ናይ መን እዩ? ሓውኻ ምቕታልከ ካብ መን እዩ? ኢልና ንኣሕዋትና ኣእየል ክንኮኖም ዘይኮነስ ንኣሕዋትና ከይወድቁ ክንድግፎም፣ እንተወደቁ ድማ ከነተንስኦም፣ እንተተጸገሙ ክንረድኦም እግዚኣብሔር ኣምላኽና ንስኻ ሓግዘና። ደፋኢ ነዚ ነገር እዚ መራሒ ተልይዎ ድማ እቶም ንሕማቕ ዝደፍኡ ሕሹኽ በለልና። እቶም ንሕማቕ ዝመኽሩ ሰናይ ክመኽሩ ንልቦም ንኣእምሮኦም ለውጠልና። ንሕና ድማ እግዚኣብሔር ኣምላኽና ምኽርና፣ ቃልና፣ ሓሳብና ኩሉ ቅኑዕ ክኸውን ድማ ንስኻ ርድኣና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ብርሃነ መስቀልካ ብደሓነ ሰላም ከም ዘብጻሕኻና ብርሃነ ልደትካ ድማ ብደሓነ ሰላም ኣብጽሓና። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተርየልና፣ ኣብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ እንቱም አብየ ካህናት ወአብየ ዲያቆናት ዑራን ሳይርጎ ሕፃናት በበስምክሙ ኩኑ ፍትሓን ወንጹሓነ፣ ይረስየነ ኩልዋን ሰማያት፣ እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘሎናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ዝጸለናዮ ጸሎት እግዚኣብሔር ይቀበሎ። ዝተምሃርናዮ ቃሉ ድማ ቃል ኣምላኽ ምዃኑ ሰሚዕና ኣብ ኣእምሮና ክንቀርጾ፣ ኣብ ኣእምሮና ቀሪጽና ድማ ክንምርሓሉ እግዚኣብሔር ይሓግዘና። ንኩልኹም ንኩልኽን ድማ እግዚኣብሔር ዘመን ኣገልግሎትኩም ይባርኽ፣ ግዜኹም ይባርኽ፣ ብሩኽ ለይቲ ይግበረልና። ኣሜን። ኣቦና ቃለ ህይወት የስምዓልና። Thank you። ደሓን ሕደሩ። ህይወት የስምዓልና ኣቦና ናበቀሺ ኣቦና መረጌታ። ኣሜን፣ ኣሜን። ንኩላህና ቃለ ህይወት የስምዓልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ግዜኹምን ስራሕኩምን ኣወሃሂድኩም ብኣንቃዕድዎን ብጥብዓትን ክትከታተልዎ ዘምሰኹም፣ እቲ ብሕቡእ ዝርኢ እግዚኣብሔር ብሕቡእ ብግህዶ እሴተ ጻድቃን ዓስበ ትሑታን ይኽፈልኩም። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቓዱ ዝኾነልና፣ ንዝመጽእ ጉባኤና ብደሓነ ሰላም ብጥዕና ዓቂቡ ከምዚ ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ብሰላም ይራኸበና። ኣሜን። ኣሜን። ቃለ ህይወት የስምዓልና። ብሩኽ ለይቲ። ኣሜን። ኣሜን። ቃለ ህይወት የስምዓልና። ብሩኽ ለይቲ። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ሰላም ለይቲ። የስምዓልና ኣቦታትና። Thank you። ጽቡቕ ተማሂርና። ቃለ ህይወት የስምዓልና። ስለዚ ነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና ኣቦታትና። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ኣሜን። ወይ ተመስገን፣ ተመስገን፣ ተመስገን።